عامتات حليفو تتالف بتقعد بالدرعب عفاك ناي مدبات أحرانات قبوتات روباتات فنجرو وردي خايخ قرف جقنات مدرو مخدا حجين تايقبر እዙይ ኣብ ክፉት ማዕዲ ዘተ ኩሉ ግዜ ሰንበት ካብ ሰዓት 19 ፈረቓን ክሳብ ሰዓት 23 ድሕሪ ቀትሪ ብኣቆጻጽራ በርሊን ካብ ሰዓት 1 ፈረቓን ክሳብ ሰዓት 5 ድሕሪ ቀትሪ ብኣቆጻጽራ ኒውዮርክ ክዝካየድ ሰፊሕ ዘተ ኤርትራውያን ተቓለስቲ ንፍትሒ እዩ ፍኒት ሓቦይ መበገፊ መፍታረሱን ባይታ መቃለፍ ግዴኻዩ ህዝቢ ታረኻዩ መድረኽ ናትካዩ ተዓውዲ በኣኻዩ መድረኽ ግዴኻዩ ህዝቢ ታረኻዩ መድረኽ ናትካዩ ተዓውዲ በኣኻዩ መድረኽ በመጀመሪያ ከመይ ቀኒኹም ከመይ ውዒልኩም ከመይ ምሲኹም ከከም ኩነታት ዘለናዮ እንቋዕካ ኩላኻትኩም ብሰላም ተረኸብና አሜን ብምቕጻል ናይ ሎም ምሸት መደብ ከምቲ ኣብ ኣቐዲሙ ተሓቢሩ ዘሎ ዶክተር ተስፋ ሚካኤል ከምቲ ኣቕድም ቢሉን ዝተፈላለየ ኣርእስታት ሒዙ ብጣዕሚ ገዳሲ ዝኾነ ኣስተምህሮ ክህበና ፀንሐ መቐፀልታ ናሱ እዩ ንዶክተር ተስፋ ሚካኤል እዞም ኣብ ዘለኹም ኩልኹም ይትፈልጥዎ ኣይኮነን ወዲ ገዛዕ እዩ ስለዚ ናይ ሎም ምሸት ኣስተምህሮ ከም ዝሪኢኹሞ ዘለኹም ኣብዚ ስክሪን ተቂዑ ዘሎ ብዛዕባ ጉዳይ ጥዕናና ወይ ኣመት ጥዕናና ካብ ሓሚምካ ሕክምናስ ተኻናኺንካ ጥዕና ዝብል ኣርእስቲ እዩ በሲቱ ዘሎ ሎሚ ኣብቲ ናይ ገዛዕ ጥዕናና ብዘመልክት እዩ ኣቕድም ቢሉ ዝህቦ ዝነበረ ኣስተምህሮ ብጣዕሚ ገዳሲ ዝኾነ ህይወትና ብሓቂ ማለት ብዙሓት ካብዚ ተማሂርና ቶም ዝነበርኩም ተፈላለየ ኣስተምህሮታት ክበና ፀኒሕ እዩ ስለዚ ኣቕድም ቢልና ዶክተር ነቲ ከይተሓለልካ ትህቦ ዘለካ ኣስተምህሮ ምስጋናና ብስም ዝገዛ ከቕርብ ፈቱ ብዝተረፈ ግን ኣብቲ ጉዳይና ክንኣቱ ኣብቲ ተዳልዩ ዘሎ ኣስተምህሮ ስለዚ ዶክተር ተዳልየካ ኣለካ ሪአካ ኣለኹ ብቐጥታ ኣብቲ ኣርእስትና ክንኣቱ ኢና ብድሕሪኡ ምናልባት ሕቶታት ክህሉ ተኮይኑ ኣነ ብዙሕ ኣይኮነን ስራሕ ዘለኒ ጥራይ ነቲ መስርዕ ሒዝካ ሰብ ናይ ምውጃህ ጉዳይ ወይ ናይ ምሕዳር ተዘይኮይኑ ግዜ ከጥፋእ ኣይደለኒ ዶክተር ናባኻ ክገጥፋየ ስለዚ ብሩኽ ምሸት ግበረልና ብሩኽ ናይ ትምህርቲ ምሸት ግበረልና እቲ ሒዝናዮ ፀናሕና ንበዓሉን ብሞያዊ ዓይኒ ክረአ ከሎ እቲ ዝበለፀ እዩ ገግምት ኢና ክንህብ ፀኒሕና ስለዚ እሱ ተሓስ ስለዝኾነ እሞኒ ይቕሬታት ሰዓት ስለዝኣኸለት እየ ይኽእልይፈኩም ዶክተር ቀፅል ኣብቲ ሒዝካዮ ዘለካ መደብ أنا اللي بايرة كميك أنيهم كان لهم كمان سيهم مو نايلومي زربنا كنت فلت وزرب إندي زبلو بزعبات أننا أيو أمت أننا خنجبر خنياتو سي كله تنسور حون جرات كله تخنا عمون دلي خنبص حون دلي بفلا ونزحي أبزوان زي دارقابتي علمت نحنقولنا تسريع زولوز ناي بوليتيكا هاجرنا دارقانو كله خم ترسع نفسها خم ترسع قزيخانا بوتراي كم تدهب سلاس قبر كاسي عمت عنا ناون مقبار يدلينا يو خابزي بلي أمسي يزولو خزر استي حجيت رئيسنا تدارينا يو كاب حميم كحكم الناس تخانا غنكات عنا تخانا غنكات عنا تبل
دارجا أدمغ كم تبلنا يا حيش مخنياتو أبزلو مؤوانزي دارجاتي كاب حميم كان كلا خلو تخيل حمامات سي دارجات زلنا قدم حمام سعال ديو حمام قلديو كلا خلو ونتخيل يركات خون لو مجن دارجا خن كلا خلو زين نخيل حمامات على شكوريا على الكانسر على الوقعي بزحدم زتاتسي دارجا حكمنا ون كلا خلو نخيلنا حكمنا ون دارجا زي بلو ويلكا مصانحي عينت كنينا داوسدكا تنبرونا برا ስለዝኾነ ኢናቲ ተኻናኺንካ ጥዕና ነድህበላ ዘለና ኣውራ ስለዚ እምበኣር ናይ ሎሚ ካብቲ ፖለቲካ ውፅእ ኢልና ብዛዕባ ጥዕናናን ሃለዋትናን ኣመት ክንገብር ከመይ ኣለና ክንድህስስ ኣብ ነፍስና ሪፍሌክት ክንገብር ካብቲ ብፁፅ ኩነታት ኩሉ ግዜ ዝደፍኣና ኩሉ ግዜ ንኣጀንዳና ዝሕዞ ውፅእ ኢልና ማለት እዩ ኩልና ከም ንፈልጦ ኩሉ ክንሰርሖን ክንበፅሖን ንደሊ ናይ ፖለቲካኹን ወይ ናይ ህይወት መደባት ብዓቢኡ ንክንገጥሞ እንተደኣ ኮይና ጥዕና የድልየና ብሓቂ ስለዚ ኩልና ከም ንፈልጦ ከዓ ብኣካል ይኹን ወይ ብቴሌፎን ክንራኸብ ከለና ከመይ ኣለኻ ድሓን ዲኻ ጥዕናኻ ቤተሰብ ኩሉ ድሓን ድዩ ኢልና ኢና ንጅምር ኩሉ ግዜ ዋላ ትማሊ ዝተራኸብና ኸማን ሎሚ እዚ አይና ንደግም ኦፍ ኮርስ ሎሚ ኢምፐርሰናል ዝኾነ ዘሰክፍ ከመይ ከድሓንዶ ከመይ ተፀኒሑ ከመይ ተዋዒሉ ሰላም ድዩ ኢሎም ዘሎ እዚ ዘገርመካ እዩ ንዓኻ ኸማንሲ ኣለኻ ኣለኹም ኣይብለካን እዩ third person ከመይ ይብለካ ታይት ከመይ ከንዲ ኣነ ከምዮ ዝብሎም ኣነ ሕጂ ባላስ መራኸይደሲ ከመይ ከብሉ ንምንታይ ማለት እዩ ከመይ ንዓይድኹም ተሓትኑ ዘለኹም እየ ዝብሎም እዚ ክንጥንቀቐሉ ከም ዘለና እዚ ሓደ ካብቲ ምብሕጓጉ ናይ ባህልና ንሕና ቅዱሳት ከመይ ኣለኹም ድሓን ዲኹም ምስ ጎራባብቲ ከይተረፈን እቶም ጎራባብትኩም ከመይ ኣለዉ ደይኩስቶ ከመይ ኣለዋ ኣሞይ ኩስቶ ከመይ ኣላ ኢልና ንሓትት ህዝቢ ከመይ ድሓን ዶ ከመይ ተፀኒሑ መን እዩ ዝፀንሕ ዘሎ መን እዩ ዝውዕል ዘሎ ከመይ ተዋዒሉ ሰላም ድዩ ሰላም ድዩ ሲና ዓይዲ ጥዕናይ ድዩ ዝሓተኒ ዘሎ ወይስ ሰላም ናይ ኩነታት ናይ ሃገር ድዩ ዝሓትት ዘሎ እንታይ እዩ እዚ ክንቅበሎ ከም ዘይብልና ሰላም ከመይ ኣለኻ ድሓን ዲኻ ጥዕናኻ ስለዚ እዚ ከዓ እምበኣር እንታይ ዝሕብረና እዚ ቀዳምነት ብዛዕባ ሃለዋትና ምሕታት እምበኣር ጥዕና ኣዝዩ ኣገዳሲ ብቀዳምነት ዝስራዕ ከም ዝኾነ ቀዳምነት ነልዕሎ ኣገዳሲ ስለ ዝኾነ ጥዕና ኣገዳሲ እኳ እንተኾነ ክሳብ ኩሉ ግዜ እንተስተባሂልና ክሳብ ንስእኖ ከም ትሕዝ ኢና ንወስዶ for granted ከምዚ ኩሉ ግዜ ዘሎ ከም ዘይንሓምም ስለ ዝመስለና ኣቓልቦ ወይ ወፍሪ ኢንቨስትመንት ኣይንገብረሉን ኢና ስለዚ ሎሚ ኣብቲ ኢንቨስትመንት ኣብቲ ምክንኻን ኢና ክነድህብ ማለት እዩ ዋላ ጥዑይ ኮለና ዋላ ጥዑይ እንድየ ዘለኹ ንምንታይ ናብ ሓኪም ኸይድ ጥዑይ እንድየ ዘለኹ እንታይ ክንክን የድልየኒ ኢና ንብል እዚ ጉጉይ ኣዛርባ ምዃኑ ጥዑይ ኮለኻ ኢኻ ንጥዕና ትዕቅቦ እምበር ዝሓመምካ እሞ ኣኺሉ ሓሚምካ ኢኻ ንሕማምን ስቃይን ዘቃልዓ ኣነባብራ ምኽታል ከዓ ሰብነትና ንኩሉ እዩ ዝምዝግቦ ክገርመኩም ሰብነትና ሕጂ ሽጋራ ንሰቲ ገሌና መስተ ንሰቲ ገሌና ዘየድሊ ስትረስ ፀቕጢ ይወርደና ንከላኸሎ ዘይንኽእል ዋላ ክንከላኸሎ ንኽእል እዚ ነዚ ኩሉ እዚ ምዝግቦ ኢና ሰብነትና ሽጋራ ሕጂ ወዲ 20 ኮይንካ ሜይቢ ካንሰር ክሕዘካ እዩ እንተልካዮ ትርጉም የብሉ ጌጋ ትምህርቲ እውን እዚ ወዲ 50 ምስ ኮንኩ መን ይቀድም ወዲ 20 ከሎስ ወዲ 50 ዓመት ምስ ኮንኩ ካንሰር ክሕዘኒ ኢሉ ዝሓስብ ከምኡ ኢና ሓስብን ኢና ንሎምን ንፅባሕ ንሶሙን ኢና ንሓስብ ስለዚ ሰብነትና ግን ይምዝግቦ ኢና ዝኩሉ እስራ ዝገበርናዮ መዝጊብዎ ሕጂ የርእየና ድኻም ዲ ከምፅእ ናይ ዓፅሚ ፀገም ዲ ከምፅእ ናይ ልቢ ፀገም ዲ ከምፅእ ናይ ሳምቦ ፀገም ዲ የምፅእ ስለዚ ውዒሉ ሓዲሩ እምበኣርቲ ግዳያት ሕማም ንኾነሉ ኸ በዚ ኢና በቲ ኩሉ ግዜ ነብስና ስለ ዝምዝግቦ ካብ ሓሚምካ ሕክምና ተኻናኺንካ ጥዕና እምበኣር
تا حميمك حكمنا تبل تقال بحافشة بتقلال وسن زخون الأوان زلنا أوان مغنياته زلنا أوان ناي حضور حمامات حاوي دارجا زي كله حمامات بس حلو أواني سلازي تا حميمك حكمنا تبل دارجا وسن تتخون الله مالك تخانا خنكات عنا يا زلالومي تواسانا الكانسر سي انت عيت حكيم امو اوف كورس كم خبر كله تسفح قرص انا الى كونكون اب حكمنا خوين كاز قبر حاجزات الله اي قد جن حكمنا ان كانسر زحوي ن بزحدم زحوي نمسرعة متنفاس زحوي نبع الازمه دي قالي دارقا وسني يزلونا مالتي عالم لذي تلندي وانا حجز وانا زراي زلو حمامات نان كومينيكابل كرونيك ديزيز نبلو حضور حمامات حضور أرجع بحكمنا حاويو زي كله سلازي تزي خنص أطول لندلو مشتاي تخانا خينكا تحنا كنكن قدم تخالاخيلكا بهالنيرو تخالاخيلكا جن دارجا خنكالا خلوون قرب يشجر سلازي أب كنكنينا خندهم دلاجي مبار أقداس النت عنان عميق مرداتان كهلونا إنا ندل زلنا لسعر زلنا إذن تدا حزنا خا كنكن كنقبر يحجزنا مالتي سلازي منالبات هاو حبرة سبنا حجي كم زي نفس خام كنخان كم آلوتا منالبات يرغون مفتاو نفسون جزي نفسه غلو بقى نفسه كالاغل زي أخبل زي أخصتي بالخون زقن بحاصيرو وانو زحالفو قوي تمتا مخانو نفس خاقي تخانا خنكاسي كالي ዝኾነ ነገር ትገብር ኣይትኽእልን እምበኣር እስከ ብመጀመርያ እስከ ዝጥዕና ዝበሃል ፎር ግራንትድ ኢና ንወስዶ ትሑዝ ኢና ንወስዶ ዝበልናዮ እንታይ ማለት እዩ ጥዕና ክንብል ከለና እስከ ሲምፕል ዝኾነ ሕቶ ግን ፍልስፍና ዓሰለ ቃላት ዘለዎ እንታይ ማለት እዩ እስከ ጥዕና ክንብል ከለና እምበኣር ብብዙሕ ክግለጽ ይከኣል እዩ ጥዕና እቲ ዕላዊ መግለፂ ዝበሃል ናይ ውድብ ጥዕና ዓለም እዩ እዚ WHO ዝበሃል ኣብ ጀኔቫ ዘሎ ጥዕና ዓለም ዝመርሕ ትካል ውድብ ጥዕና ማለት WHO ወይ ውድብ ጥዕና ዓለም ከም ዝብሎ ሙሉእ ኣእምሮዊ ኣካላዊ ማሕበራዊ ፅቡቅ ምህላው ማለት ይብሎ WHO ሕማም ወይ ስንክልና ዘይምህላው ጥራይ ኣይኮነን ንኣብነት ስንክልና ኣልዩኳ ዋላ ሕማም ኣልዩኳ እውን ጥዑይ ክትከውን ትኽእል ኢኻ ሙሉእ ናይ ኣእምሮ ናይ ኣካል ናይ ማሕበራዊ ፅቡቅ ህላዊ እንተደኣ ኣልዩኳ ስለዚ WHO እንታይ ዝብለና ዘሎ ሕማም ወይ ስንክልና ዘይምህላው ጥራይ ኣይኮነን ምስኡ ብሳኻ ዝነብር ሕማም ክህልወካ ይኽእል እዩ ግን ጥዑይ ወይ ሄልቲ ይበሃል ትኽእል ኢኻ ኩሉ ሰብ እውን ንጥዕና በብናቱ መረዳእታ ይገልፆ እዩ እምበኣር እዚ ከም መሰረታዊ ኣብነት ናይ ውድብ ጥዕና ዓለም ወሲድና ኣለና ሰባት ግን ነናህና መግለፂ ኸ ኣለና ሕጂ ብኣካል ተንህሉ ንሕና ንስኻትኩምን ጥዕና ማለት እንታይ ማለት እዩ እንተዝብል ገለ ሰባት እንታይ ይብሉ ጥዕና ማለት ካብ ሕማም ነፃ ምዃን ይብሉኻ ካብ ሕማም free from illness ይብሉኻ ገለ ኸ እንታይ ይብሉ ሰሪሐ እንድሕሪ ኣትየ ሰሪሐ እንድሕሪ ህይወተይ መሪሐ ጥዕና ኣለኒ ይብሉኻ ገለ ኸኣ ምስ ከባቢኻን ምስ ማሕበራዊ ህይወትካን ተሳኒኻ ተዋሂድካ ምኻድ እዩ ይብሉ ኣብቲ ናይ WHO ገጾም ይኸዱ ኣለዉ ሕጂ ቁሩብ ገለ እውን ጥዕና ከም ፖዚቲቭ ዝኾነ ነገር ከም ዕግበት ዘለዎ ህይወትካ ምልኣት ዝህብ እዩ ይብሉኻ ዝህታት ሕጂ ምስቲ ናይ ውድብ ጥዕና ዓለም ዝመሳሰል እዩ እቲ በዓል ካብ ሕማም ነፃ ምዃን ማለት ሕጂ ንኣብነት ኣብዚ ዘለና ሲ ምናልባት ልዕሊ ኩልና ክብል እኳ ኣይደፍርን ግን መብዛሕትና ልዕሊ 50 ዓመት ልዕሊ 60 ዓመት ልዕሊ 70 ዓመት እውን ኣለና ሕማም ዘይብሉ ነፃ ዝኾነ ሰብ ኣሎ ዶ እንተይልካ ምናልባት ከቢድ እዩ ዝኾነ
ኣብነት ብዝሕደም ክህልዎ ክእል ገለሰብ ናይ ሽኮር ጠገም ክህልዎ ክእል በዚ ኣዲና ግን ክንልክዓት ኣጥዕና ናይ ጥዕና ውድብ ጥዕና ዓለም ኮትብለና ዘላ ኮምፕሊት ሜንታል ፊዚካል ኤንድ ሶሻል ትብለና ኣላ ኮምፕሊት እዚ ግን ሕማም ወይ ስንክልና የብልካን ማለት ግን ኣይኮነን ዘስምዕ ብሉና ኣሎ ስለዚ ንኣብነት ኣብ ህዝብና ኣነስፍሕ ዝበለ መፅናዕቲ ካይደ ነይረ ቅድሚ ስራ ዓመት ኣቢሉ ኸውን ሰፊሕ መፅናዕቲ ካይደ ነይረ ሕጂ ጥዕናስ ብኸመይ ትገልፅዎ ገለ ዝብል ሕቶ ነይሩ ሓደ ካብኡ 65 ሚእታዊት ዝበዝሑ ኣብዚኣ ነይሮም ስርሐይ ከካይድ ተኽኢለ ኣነ ጥዑይ እየ ኢሎምኒ እቶም 35 ገለ ዝኾኑ ከዓ ሕማም እንድሕር ዘይብለይ ሓኪም ዝፈልጦ ሕማም ኣነ ዝፈልጦ ሕማም የብለይ ስለዚ ኣነ ጥዑይ እየ ኢሎምኒ እዚ ሕጂ ሚኒማሊስት ውሑድ ኣገላልፃ ከም ዝኾነ ብቑዕ ከም ዘይኮነ እምበኣር መብዝሕትኡ ሰብ ንሕና ሕጂ ንብል ዘለና ኣእምራዊ ኣካላዊ ማሕበራዊ እንዲና ዘለና መብዝሕትኡ ሰብ ግን ኣብቲ ኣካላዊ እዩ ዘተኩር እግረይ እንድሕር ጥዑይ ኮይኑ ዓይነይ እንድሕር ጥዑይ ኮይኑ ኣብራኸይ ድሕሪ ዝኺደኒ ኮይኑሲ ኢና ንብል ተኻልእ እቲ ማሕበራዊ ግደፍዎ ኣይነእትዎን ኢና ሰብ ዘለና ዝምድና ምስ ጎረባብትና ምስ ስድራና ምስ ኣዕሩኽና ምስ ማሕበረሰብና ኣይነእትዎን ኢና ዝግምት ናይ ኣእምሮ ዘለና ፀቕጢ ክህልወና ክእል ሰሪሕና ግን ንኣቱ ኣለና ግን ጥዑያት ንላኻ ኣለና ነብስና ግን ጥዑያ ዲና ብሓቂ ስለዚ ብዙሕ ሰብ እምበኣር ኣካላዊ ጥዕና ኣብ ኣካላዊ ጥዕና ዘተኮረ እዩ ድሓን ኣለኹ ወፊራኣቱ ኣለኹ እንታይ ፀገም ኣለና ኣነ ጥዑይ እየ የብለካ ድሓን ምህላው ግና ኣካላዊ ጥራይ ዘይኮነ ብዙሕ ጎድንታት ዘለዎ እዩ ሕጂ ክንሪኦ ኢና ብዙሕ ጎድንታት ወይ መዳያት ወይ ዳይሜንሽንስ ንብሎ ዘጠቃልል ከም ዝኾነ ድሓን ምህላው እዚ ዌልቢንግ ዌልነስ ወይ ሄልት ንብሎ ብዙሕ ጎድንታት ከም ዘለዎ እምበኣር ሕጂ ፅቡቕ ኣለና ክንብል ተደኣ ኮይና ሓደ ሰብ ፅቡቕ ኣሎ ጥዕና ኣለዎ ሙሉእ ጥዕና ኣለዎ ክንብል ተኮይና 5 ጎድንታት ክንምልከት ይግባአና ንሱ ከዓ ኣካላዊ ጥዕና ዝበልናዮ ኣገዳሲ እቲ ናይ ኣእምሮ ጥዕና ኣገዳሲ ስምዒታዊ ጥዕና ኢሞሽናል ከመይ ኣለና ኣካላዊ ጥዑይ ኮይና ኣእምራዊ ጥዑይ ዳርጋ ዝተተሓሓዘ ይኹሉ ኦፍ ኮርስ ማሕበራዊ ጥዕናና ሶሻል ዌልነስ ምስ ከባቢና ምስ ስድራና ምስ ደቀና ምስ መፃምድትና ከመይ ኣለና መንፈሳዊ ጥዕና እምበኣር እዚኦም ኣብዚ ዲያግራም እውን ኣብሪሁ ይገልፀልና ኣሎ እዚ ሙሉእ ጥዕና ክንብል ተደኣ ኮይና ሆሊስቲክ ሄልት ሙሉእ ጥዕና ክንብል ተኮይና ኣካላዊ ስምዒታዊ ኣእምራዊ ማሕበራዊ መንፈሳዊ እዞም 5 ጎድንታት እዚኣቶም ተመላልዕቲ እዮም እቲ ሓደ እንተደኣ ጎዲሉ እቲ ሓደ የጎድል ናይ ግድን ሕጂ ኣካላዊ ጥዑይ እየ ዝብለና ሰብ ኣካላዊ ጥዑይ እየ ዝብለና ካብዚአን ሓንቲ እንተደኣ ጎዲላቶ ጥዑይ እዩ ክንብሎ ይንኽእል ኢና ካብዚአን እንተደኣ ንኣብነት ኢሞሽናል ሄልት ናቱ እንተደኣ ጎዲሉ ሓደ ሰብ ኣካላዊ ጥዕና እንተደኣ ጎዲሉ ብርግፅ ኩሉ እዚ ይጎድል ኩሉ ይሓምም ኣካልና እንተደኣ ሓሚሙ ኩሉ እዚ ይሓምም ታስድራ ከይተረፈ ከማ እንተሓምም ባይደወይ ታስድራ ገዛ ዘላ ከይተረፈ ስለዚ ተመላላእቲ እየን እዚአን ሓንቲ ብዘይታ ሓንቲ ሓንቲ ክትንከፍ ኮላ ከዓ ሓንቲ ከዓ ትትከፍ ስለዚ ስምዒተይ ፅቡቕ ኣለኹ እንተይልካ ግን ምስ ማሕበር ምስ እኩብ ህዝቢ ምስ ህዝብኻ ምስ ጎረቤትካ ምስ ኣዕሩኽካ ስራሕካ ከመይ ኣለኻ መንፈሳዊ ክንብል ከለና ሃይማኖታዊ ማለትና ኣይኮነን ዋላ ሃይማኖት ዘይተኣምን ዋላ ኣምላኽ ዘይተኣምን ኮይንካ ስፒሪቹዋል ሄልት ክህልወካ ይኽእል እዩ ዘለካ እምነት ፅቡቕ ዝበለፀ ከምኡ ኢና ንዓቢ ከምኡ ኢና ንኽስኮስ ግን እዚ ከዓ ሬሊጅን ኣይኮና ንብል ዘለና ድሓር ክንመፅኦ ኢና
እምበኣር ኣብቲ ኣካላዊ ጥዕና እንተዳድሂብና ፊዚካል ዌልነስ ዝበልናዮ ፊዚካል ዌልቢኢንግ ፅቡቅ ህላወና ይጥዕና ነቲ ኩሉ ጎድንታት ነቲ 4 ጎድንታት ዝስከሞ እምበኣር መን እዩ ዝቐፎ እዚ ተኣካላትና እዩ ኣብኡ እዩ ዘሎ እቲ ኩሉ እዚ ክንብሎ ዝፀናሕና እዚ ተሰኪሞ ዘሎ ተኣካላት ነዚ ስምዒታዊ ነዚ ስነ ኣእምራዊ ማሕበራዊ ነዚ ኩሉ እዚ ስለዚ ትቆፎ ዓብ ቆፎ ዓብ ጉንዲ ንሱ እዩ ማለት እዩ ተኣካላትና ብዝደክም ከዓ ወይ ብሕማም ምስ ትጥቃዕ ኩሉ መዳያት ጥዕና ይህሰ ከምቲ ዝበልና ማለት እዩ ተተሓሓዘ ተመላልዐ ስለ ዝኾነ ባህርያትና እውን ትናህና ቢሄቪየር ንብሎ ባህርያትና ምስ ምዕቃብ ኣካላዊ ጥዕና ከም ዝዛመድ ክንሪኦ ኢና ድሓር እውን ባህርያትና ከዓ ወሳኒ ምዃኑ ብጥዕና ሓራቕ ድየ ስምዒታዊ ድየ እዚ እውን ነቲ ኣካላዊ ጥዕናና ካሃስዮ ከም ዝኽእል ኣብ ነፋሪት ኩልና ከም ንዝክሮ እንታይ ይብሉናሲ እዞም ሆስቴስ ከሪኣና ከለዋስ ንሰብ ክትሕግዙ ቅድሚ ምሕጋዝኩም እዚ ኦክሲጅን ኣብ ነብስኹም እትውዎ ነብስኹም ቅድም ኦክሲጅን ውሰዱ ይብላና ንነብስኻ ከይሓገዝካ ንሰብ ክትሕግዝ ኣይትኽእልን ኢኻ ስለዚ ንስድራና ክንኣሊ ድዩ ንደቅና ክንዕቢ ድዩ ነቲ ክንዓሞ ንደሊ ህይወት ናይ ህይወት መደባት ክንዓምም ድዩ ማይ ግድን ጥዕና የድልየና ጥዕናኻ ጎዲእኻ ንኣብነት 15 ሰዓት 14 ሰዓት እንዳሰራሕኻ ንክንደይ ዓመት ክትቅፅል ትኽእል ነፍስኻ ጎዲእኻ ከዓ ንመን ኢኻ ክተርብሕ እሞ ስለዚ ቀዳምነት ንጥዕናኻ ምእላይ ካብኡ ኢኻ ትካልእ ክትገብሮ ትኽእል ምስ ኣነባብራና ወይቲ ላይፍ ስታይል ንብሎ ዝተሓሓዙ ክንከላኸሎም ንኽእል 4 ናይ እዋንና ሕዱር ሕማማት ከዓ ከውርዱ ንርኢ ኣለና ኣብዚ እዋን እዚ ኣብ ዓለም ባና ጥራይ ዘይኮነ ብዓድና ዋላ ብዓድና እውን ኣሎ ዝኾነ ዓለም እውን ሕጂ ኣብዚ እዋን እዚ እንተሪኢና ካብቲ ተላጋቢ ሕማማት ሕማም ሰዓል ድዩ ሕማም ቲፎ ድዩ ሕማም ብፓራሳይትስ ወይ በቲ ከባቢ ዝመፅእ ከም በዓል ዓሶ ድዩ ካብኡ ተላዒቕና እንተበልና እዚ ሕዱር ሕማማት ዝበሃል ከም በዓል ወቕዒ ሕማም ልቢ እዚ ሕማም ስርዓተ ዙረት ደም ንብሎ ካርዲዮቫስኩላር ዲዚዝ ንብሎ ሕማም መንሽሮ ሕማም ስርዓተ ምትንፋስ ሕማም ሽኮርያ ካልኣይ ዓይነት ሽኮርያ ብፍላይ ተስዓተ ሜታዊት ዳርጋ በዚ እዋን እዚ ንሪኦ ሽኮርያ እዚ ካልኣይ ዓይነት ንብሎ ታይፕ 2 ዝበሃል ምስ ዕድመ ዝተሓሓዝ ምስ ላይፍ ስታይል ምስ መነባብሮና ዝተሓዝ ሕማም ማለት እዩ እዚ ሕጂ ዳርጋ እዚ እዩ ትቐንዲ ሕማማት ዋላ በዓል ውድብ ጥዕና ዓለም ሕጂ ቀደም ኣብ በዓል ሕማም HIV ኣብ በዓል ቲቢ በዓል ማሌርያ ኣብኡ እዮም ዘድህቡ ነይሮም ስሞል ፖክስ ነይሩ ቀደም ሕጂ ናብዚ ሽፍት ገይሮም ኣለዉ በዘን 4 እዚአን ናብዚአን ምክንያቱ እዚአን እየን ንዓለም እዚ ሕመማን ዝቐትላን ዘለዋ ኣብ ህዝብና እውን ንሪኦ ኢና እዚ ኣብዚ እዋን እዚ እንተደኣ ተመልኪትና ነንነብስና እውን ተፈትሽና ኣብዚ ልዕሊ 60 ዓመት ወይ ልዕሊ 50 ዓመት ዘሎ ሰብ ዳርጋ 2 ወይ ዝያዳ ሕዱር ሕማም ኣለዎ ክንብል ንኽእል ኢና እዚ ኮሞርቢዲቲ ንብሎ ፅምዶ ዶ ክንብሎ በዚ ናይ ግዜ ቋንቋ ፅምዶ ሕማማት ፅምዶ ማለት ሓደ ሰብ ንኣብነት ናይ ብዙሕ ደም ይህልዎ ናይ ስርዓተ ምትንፋስ ከዓ ይህልዎ ወይ ናይ ሽኮርያ ከዓ ይህልዎ 2-3 ብሓንሳብ ንሪኦ ምትሕውዋስ ሕማማት ማለት ኢና ብሓንሳብ ፅምዶ ዳርጋ ኢልና ያለና ከምዚ መስሓቅ ዓይነት ጌርና ግን ኮሞርቢዲቲ ካብ ሓደ ሕማም ንላዕሊ ማለት እዩ እምበኣር እንታይ ክንገብር ይግባኣና ኣካላዊ ጥዕናና ንምሕላው እዚ ሕጂ ሓድሽ ነገር ዘይተባህለ ዘይተሰምዐ ዘይኮነ ክንዛረብ ሕልፍ ክንብሎ ኢና ኣካላዊ ጥዕና ብግቡእ ንኽንሕሉ እምበኣር 4 ሕማማት ኢልና ነርና 4 ከዓ ጥዕና ዝህቡ ንሕማም ልቢ ሕማም ሽኮር ነዘን ናይ ሕጂ ሕማማት ሕማም ካንሰር ሕማም ስርዓት ምትንፋስ ንምንካይ ዝሕግዙና ከዓ ናይ ኣነባብራ ባህርያት
نرأسك مبارت حدا انتو حدا أبسومون أما عالتي 30 دقائق أكالاو منقصقاس مقبار 150 دقائق مالتيو أبسومون انتو حدا إنا نزلنا زي حجي بعل ولا بعل ودبت عن عالم كبرموكم لك أخم زي دكتور كيدكا زخنينا زيان أما عالت حدا جزي نورحو سداز بلكا تارجا خميان جيران وحجي بعل دبليو تشوزي انتو حدا يجنزلو ساعات كتقبر تخيلكا معالتي صبوق زبالة حجير زي بزح جزي نريون تاي جزي سينة جزي بيلو أبسومون سخل 9 فرقين يعني زلنا اكسرسايز منقصقاس 3 ساعات فرقان نفسنا ترى سينا لا ويبقينا لا أنا حسبوا اللي جبانا حكي 3 ساعات فرقان أبسومون 3 دقيقة معلتي يعني زلنا كذا مثلا بد كمان دارجع عرفت لنا زين بوحدو وخانون ذكر مستي بعقنكا موساد بعقنكا كومو يزبحال بزح جزيه بعقنكا جن بعال دبليو اتش او حجي ودبت عن عالم في اجين موكسني عالم انديسو سيف زبحال ወይ بعقنካ ዝበሃል የለን ዳርጋ ይብላሉ ሕጂ ኸ ይቕይረሉ ዳርጋት መምርሒ ሓንቲ ቪኖ መዓልቲ ሰቲ ይበሃል እዩ ቪኖ እውን ዋይን ማለት ጽቡቕ እዩ ንጥዕና እውን ዝብል ኣለው ለሓደ ሓደ ጭብጥታት እውን ኣሎ ግን بعقنካ ኢና ዘለና بعقን ኣይኮናን ዘለና بعقንካ ብናትካ ሕጂ ሓደ እዚ ሓደ زحزنن زسحقن كنغركم سي حدا سب ናብ ዶክተር ይኸይድ እሞ መስተ ሽጋራ ዘዘውትር ይሰብዚ ሕጂ መስተ ደው ተዘይብልካዮ ሽጋራ ደው ተዘይብልካዮ ዝሕማምካ ናይ ብሓቂ ኣብ ሕማቕ እዩ ዘሎ ጠጠው ኣብሎ ብሎ ወዲ ከቢድ ጠጠው ባልዝታት ወልፊዩ ጠጠው የብሎ ማለት እዩ ሕጂ ድሕሪ ወርሒ ገለ ኣዕሩኹ ገለ ይረኽብዎ እሞ ሰብዚ مسته خم قدمو يستي شجارة خم قدمو في بلو وهيدا تاجديف كهذا ينبركان هيدا أخوين كات هيدا أرخيبو كاتولوسي أي تزمخرنا حكيمتي أي تستي شجارة تتكخ زبالنس مويتيو إلوي بحال زمنا البات مسحق مسيل غيليو جن حلفنا كام نفس خاصنا بحكيم ممحلات مالتيزي نعخا زخون مخرز هذا كحكيم سلز موتس سخاخا نعوخ تركبو مهوخ إذا سمع زي بار مستر عقن كايلا تنباخو شجارة عقن يبلون حانت شجارة معلتي حانت تنباخو بأفكا متا ومعلت زبهال يبلون زوال في ردان نايو حجي تطواب بلو إلنا مسابكن فوردو كبيديو نسابكن حبو زي قبا باخو شجارة والفيني 10 عامات ناي كلتا عامات ناي 10 عامات لزغوني كنحقو زي قبا كال توعي بحريات كمتص نزخ قرفو ترديو وامينو زتماتات انا ما قاقبها زتماتات انا هجي زي بالانس المقبن بلو باني تراي مبلع وي شكوراو تراي مبلع فيتامين زي بلو مقبن مبلع زي كم قول أنا خمسة خيل جن كاب كل عينت كاب تشكورا وقروب كاب تيترا مرز كاب تحملتي كاب تي بفلاي أبزي نبر أبزي معبول هاجرات نبر أبعدنا خمزيل كاخت مهر من هالباتي يسأقم خون يسحقي أنا خمانكم إلهم كله يحزن تماتات أنا مقبي بلعو يبلو قرو خوين الله يبلو مو يحزن أنا بك تعينت هستمهر يزيبل معنا جنزي سجى ما يكونن أبزين نبر زبي ببعضنا زخم جورون خلينا دكاس كم زد لينا نعرفت جزية خم زد لينا سراحن ويان أينو زلنا وان عرفت زهي ما يكونن دارجة كل جزية نريو إنا آخرها 5 ساعات 6 ساعات بجبر أو متكامل له زير الدانيو جن استغل متن هوتنا ميزانا وهم جورون مفتان بتوسع خون
سرع حكمنا مرمرة مكتتال خمس بولكم عن توسي ما حكيم ررب حمت عمت يلكاز وزي حمامكم وتاخجبر خيدي لك بنصارو ماكينة عمت ብዙሕ ዓድታት ዳርጋ ኩሉን ክኸውን ይኽእል እዩ ማኪና ሃሳብ ዓመት ኣምፃያ ክትፍተሽ ትፍርየኖ ድዩ መብራህቲ ድዩ ገለ ይብሉኻ ነብስና ግን ዘይንኸይድና ሓኪም ገርመኩም እንታይ ነገሩ ማኪና ካባና በሊፃ ማለት ድዩ ወይስ እቲ ናይ ማኪና ብትእዛዝ እዩ መንግስቲ ትሕተና ዘሎ ጥዕናና ግን ከይድና ክንምርመር ኣለና ቀልጢፉ እንተተረኺቡ ዝሕዱር ሕማማት ንኣብነት ካንሰር ሕጂ ቀልጢፍካ እንድሕር ረኺብካዮ ብመጥባሕቲ እውን ዕድሜኻ ዘንውሕ ወይ ክተልግሶ እውን ትኽእል ኢኻ ጠቕላላ ስለዚ ኣገዳስነታት ኣተኣላልያ ፀቕጢ መናብርትና እዩ ፀቕጢ ሒዘንን ኣነ ወትሩ ሕጉስ እየ ዝብል ሰብ ኣይንእመኖ ኩሉ ግዜ ዳርጋ ፀቕጢ ኣለና ስለዚ ትፅቡቕ ነገሩ ግን እንታይ እዩ ናይዞም 4 ሕማማት እዚኣቶም 4 ነገራት እዚኦም ዝበልናዮም እቲ መንሽሮ ተርኢና ትንባሆ የምፆ ጉድለት ኣካላዊ ምንቅስቓስ ዘይተመጣጠነ ኣመጋግባ ዳርጋ እዞም ሕማማት እዚኦም ቶም ሪስክ ፋክተርስ ንብሎም ቶም ንዑ ዘቃልዑና ሓደ ዓይነት እዩ ሕጂ ዋላ ሽጋራ ጠጠው ተቢልናሲ ንሕማም ዙረት ይሕግዘና ንሕማም ሽኮርያ ይሕግዘና ስርዓተ ምትንፋስ ይሕግዘና ሓንቲ ባህሪ ብምቕያርሲ ራእይዎሞ ሓንቲ ባህሪ ጃስት ሽጋራ ጥራይ ጠጠው ምባል ኤክሰርሳይዝ ብምግባር ጥራይ መንሽሮ ዘሎ ሪስክ ክንክ ንኽእል ሕማም ዙረት ስርዓት ዘሎ ሪስክ ክንክ ንኽእል ሕማም ሽኮርያ ክንከላኸሎ ወይ ዳርጋ ክነጥፍኦ ንኽእል ሕማም ስርዓተ ምትንፋስ ጃስት ሓንቲ ነገር ብምግባር ጥራይ ስለዚ እዚ ትፅቡቕ ነገር ናይ ሕማማት እዩ ሕማቕ ነገሩ ኦፍ ኮርስ ተደራራቢ እዩ ሓደ ብገበርካስ ንኩለን እዚአን ይሃስካ ሓንቲ ጠጠው ተቢልካ ከዓ ራእይዎሞ ኣልኮላዊ መስተ ልክዕኩም ሕጂ ንኣብነት ሽጋራስ እንታይ ኣምፅኦሎ ኣብ ሽኮር ትብሉ ትኾኑ ንኣብነት ሽጋራ ሕጂ ዋላት ኢንሱሊን ነቲ ሽኮር ዘሕቅቕ ናብ ደምና ከምዘይኣቱ ይገብሩ ክገርሙኩም ጃስት ሽጋራ ጥራይ ሕጂ እቲ ኢንሱሊን ሬዚስታንስ ዝበሃል እቲ በዓል ሽኮር ንኣብነት እቲ ሽኮራዊ መግቢ ወይ ዘይተመጣጠነ ኣመጋግባ ንኣብነት ሕጂ ኣብዚ ከብድና ብፍላይ ኣብዚ ዕድመና ሕና ዕብይ ምስ በልና እዚ ሴንትራል ኦቤሲቲ ንብሎ እዚ ከብዲ ዝማእከል ማለትና ኢና ቀላፅምና ምናልባት እንዳሓቐቐ ይኸይድ ይኸውን እግርና እንዳቐጠነ ይኸይድ ይኸውን ከብድና ግን እዚ ሴንትራል ኦቤሲቲ ንብሎ ርጉዲ ኣብዚ ማእከል ይዓቢ ንሱ ከዓ ብፍላይ ኣባና ኣብ ደቂ ተባዕትዮ ብፍላይ ሪስክ ፋክተር ዓብ ሪስክ እዩ እዚ ከብዲ ምውፃእ ግን ዳርጋ ናይ ብሓቂ ዘሰክፍ ይኸውን ኣሎ ኩልና ማለት እዩ ኣብቲ ካልኣይ ፅቡቕ ህላዌ ወይ ኣብቲ ካልኣይ መዳይ እንተኸይድና ከዓ ተእምራዊ ጥዕና ዝበልና እዩ እቲ ሜንታል ሄልት ሜንታል ዌልነስ ውድብ ጥዕና ዓለም እንታይ ይብል ብዘይ ናይ ኣእምሮ ጥዕና ሓደ ሰብ ጥዑይ ክበሃል ኣይከኣልን እዩ ይብሎ ማዕርክ እንታይ ኣገዳሲ ምዃኑ ናይ ኣእምሮ ጥዕና ናይ ኣእምሮ ጥዕና እንተዘይብልካ ናይ ኣካላዊ ጥዕና የብልካን ማሕበራዊ ጥዕና የብልካን ስምዒታዊ ጥዕና የብልካን መንፈሳዊ ጥዕና የብልካን ምባል ኢና ናይ ብሓቂ እምበኣር ኣእምራዊ ጥዕና ማለትና እንታይ እዩ ዝኾነ ዓይነት ሕማም ኣእምሮ ዘይምህላው ጥራይ ኣይኮነን ሕጂሲ ኣእምራዊ ጥዕና ክንብል ከለና ኣነ ንስኹም ኣብ ዶክተር ከይድና ኣብ ሳይኪያትሪስት ከይድና ሓደ ሜንታል ኢልነስ ኣይረኽበልናን እዩ ሳይኮቲክ ኢኻ ስኪዞፍሬኒክ ኢኻ ከምዚ ኢኻ ይብለናን እዩ ግን ናይ ኣእምራዊ ፀገማት ግን ዳርጋ ኩለና ኣለና ናይ ስነ ኣእምራዊ ሜንታል ንብሎ ወይ ስምዒታዊ ክህልወና ናይ ግድን
ስለዚህ ሕማም ኣእምሮ ዘይምህላው ጥራይ ኣይኮነን ናይ ስነ ኣእምሮዊ ስምዒታዊ ከምኡ እውን ማሕበራዊ ጥዕና ማለት እውን የጠቃልል እዩ ኣብዝታት ተዳ ዘይጥዒና ጥዕና ኣለና ክንብል ኣይንኽእልን ኢና ናይ ኣእምሮ ጥዕና እምበኣር ብዛዕባ ገዛእ ርእስና ፅቡቅ ይስማዓና ከምኡ እውን ምስ ካልኦት ክንራኸብ ይኽእለና ነፍስና ነፂልና ካብ ሰብ ርሒቕና ኣይንነብርን ብዛዕባ ነፍስና እውን ፅቡቅ ስምዒት ኣለና ዝተጋነነ ስምዒት የብልናን ኣነ በቃ ንዓይ ዝመስል ሰብ የለን ከማይ ሰብ የለን ኣይንብልን ኣነ ትሕቲ ሰብ እየ ምስኪን ኣነ ኣይንብልን ፅቡቅ ስምዒት ኖርማል ከም ሰበይ ኣነ ልዕሊ ሰበይ ኣይኮንኩን ትሕቲ ሰበይ ኣይኮንኩን በቃ እዚኣ ተዋፅእ ኣነ ካብ ሰብ ዝበለፅኩ እየ ካብ ሰብ ተልካ እዚ እውን ፀገማት ኣሎ ማለት እዩ ምስ ካልኦት እውን ከምኡ ክንራኸብ ይኽእለና ማለት እዩ ኣይንሓፍርን ኣይንርሕቕን ካብ ሰብ ኦፍ ኮርስ ምስ ኩሉ ሰብ ዲኻ ትራኸብ እዚ ሳምዓካ ኢኻ ትራኸብ እዚ መብርሂ ዘድልዮ ኣይኮነን መግለፂ ዘድልዮ ኣይኮነን ኣእምሮዊ ጥዕና ማለት ዓቕምና ንርዳእሉ ንፀቕጥታት መዓልታዊ ሂወት እንፃወረሉ ማለት እዩ ዓቕምና ንርዳእሉ ማለት ከዓ ዘይኮናዮ ዓቕሚ ኣለና ግምት ኣይንወስድን ዓቕምና ንፈልጥ ዓቕምና ንመዝን ማለት እዩ ንፀቕጥታት ከዓ ኣብ መዓልታዊ ሂወት ከም ዝበልናዮ ፀቕጢ ዘይብሉ ሰብ ጥራይ ኣብ ኮማ ዘሎ ሰብ ወይ ዝሞተ ሰብ ጥራይ ፀቕጢ የብለይን ፀቕጢ ኣለና ኩለና ግን ከመይ ንገጥሞ ከመይ ንፃወሮ ከመይ ንኣልዮ ብታዕታዕ ብምውቃዕ ብባእሲ ዲና ኣብ ዓውታ ዲና ብኸመይ ንኣልዮ እዚ እዩ ዘሎ እምበር ፀቕጢ ሕጂ ኣነሲ ክንደይ ዓመታት ኣስተምህሮ ይህብ ሰሚናራት ዓበይቲ ዋላ 1,500 ሰብ ዘለዎ ከይደ ይገብር ግን ክትዳሎ ከለኻ ንኣብነት ኣነ ዋላ ስትረስ ኣለኒ እንተበልኩም ተኣምኑ ዶ ከመይ ክገብራ እዚኣ ፅቡቕቲ ድያ እዚኣ እዚ ንርእሱ ሕጂ ፅቡቕ ፀቕጢ እዩ ሕማቕ ፀቕጢ ይኮነን ኩልና ዋላ ስራሕ ክትከይድ ከለኻ ንግሆ ዋላ ትፈትዎ ስራሕ ይኸውን ፀቕጢ ሎሚ ኣለካ ፀቕጢ ከመይ ተኣልዮ ግን ገርጨውጨው እንዳበልካ እንዳተቋየቋ ከመይ እዩ ከተኣልዮ እዩ ዘሎ ስለዚ ናይ ኣእምሮ ጥዕና እምበኣር ፀቕጥታት ዘጓንፈና መዓልታዊ ሂወት ነፃወረሉ ማለት እዩ ኣእምሮዊ ጥዕና ማለት ከዓ ኣብ ውልቃውን ማሕበራውን ሂወትና ብኣፍራይነት ምንባር ኣገባብ እዩ ብኣፍራይነት ማለት ፕሮዳክቲቭ ዝኾነ እዚ ሕጂ ንገብሮ ዘለና ንራኸብሉ ዘለና ዓብይ ጉዳይ ሃገር ሕጂ ከነፍሪ ካብ ዝብል እዩ ካብ ነፍስና ወፂናስ ንሕብረተሰብና ክንጠቅም ሃገርና ክንጠቅም ንብል ኣለና ማለት እዩ ናይ ኣእምሮ ጥዕና እምበኣር ንኣገባብ ኣተሓሳስባና ከመይ ይስማዓና ከመይ ጌርና ከም ንዋሳእን ንውሳኔታት ሂወትን ብኸመይ ከም ንውስንን ከዓ ይፀልዎ ሕጂ ናይ ኣእምሮዊ ጥዕና ዘለዎ ሰብ ተሓሳስቡ የማእዝን ከመይ ይስምዖ ከም ዘሎ ይፈልጥ ከም ዝበልናዮ ከመይ ጌርና ከም ንዋሳእ ሓደ ሰብ ንኣብነት ሓሪቑ መፅኡ ክደፍረካ ክእል እዩ ኣብ ቀረባ ተፀኒሕኻ ስኻ ዋላ ክትፀፍዖ እውን ትኽእል ኢኻ ወይ ሕማቕ ቃላት እውን ከተስምዖ ትኽእል ኢኻ ግን ባላንስድ ዝኾነ ናይ ኣእምሮ ሚዛናዊ ዝኾነ እንተፀኒሑ እኳ ግን ዋ ምስኪናይ ኣነ እኮ ዝበደልኩ የብለይን ግን ምስ ካልኡ ሓሪቑ ድሓን ፅባሕ ክዛረቦ እየ ህድእ ምስ በለይ በቃ ሕጂ ናይ ኣእምሮ ጥዕና ይሕብር እዚታት ሕጂ ምናልባት ከም ፐርፌክት ሰብ ኣሎ ድዩ ከምኡ ክንብል ንኽእል ኢና ግን ናብኡ ንክንቃለስ እዩ ዕላማ እምበር ሰብ ሓሪቑ መፅኡ ሳውን ተሓርቕ ሰብ እንዲና ንሓርቕ ኢና ግን እዚ ቅቡል ከም ዘይኮነ ንጋገ ከም ዘለና እንተፈሊጥና ክንእርሙ ንኽእል ኢና ዝበዝሑ ሕማማት ኣእምሮ እምበኣር ሕጂ ብዙሕ ግዜ ንሪኦ እዚ ጭንቀት እዚ ወሪ ቀፃሊ ጭንቀት ማለትና ኢና ቀፃሊ ምቅያር ስምዒት ሓደ ሰብ ሕጂ ብዙሕ ግዜ ዳርጋ ዘጓንፉና ሰባት ኣለው ሃሃሃ ኢሎም ቅበሉካ ሕጂ ድሕሪ ሰዓት ከዓ እንታይ ኮይኖም እዮም ደኒኖም ፀንሑካ በቃ ርእሶም ኣድኒኖም ሕጂ
دارجا بديليو دي تقولون حساب تجاهير يقله بس زي باي بولار نقوله مالتيو دحري سمبادي زي بي تي اس دي هنا بزح سجما زوجوانا فنا حرة سبينا زوجوانا فنا زلون بي تي اس دي بلك كاليبانا الأمانة نايلو مجن أب حمام نمدها بزي كونه أستمهرو أبتعنا إنا ندهب لهم بي تي اس دي باي بولار قلق نبدا يكونن حشيش تتكم سباتون معلومات نفلت نخون حبر حدا حدا حبر سباتنا يرأيو بس يعدك أنا يرأيو حدا حدا سلازي زي ممتم صقامات له بزح جزي أنت استباهلنا أب حبر السبنا خون ولا علم ملء ترينا بزعبا أبنة حمام شكر مزراب بزعبا حمام لبي مزراب دارجا قبولي صقام يلا بزعبا أنا أمروز أقام جن ولا سقط حزني أنا سترس يزن له الكاخت الزارب كمان سي كم نوري كم كبيد نجر كم إنتا كم أبرنا الغصر وتحسد سقط لني إذا بالبزح جزية تسألي لي مثلني مسألة على قلم لنا تحزوينا زخون حبرة السبي بايزة ويزي تستيغما mental illness كل جزية ستيغما تايزب زخونة ستيغما زلوه متأجين بلوزي ستيغما أبر إنتا نوزرو هجي حدا سب شكور قال لن حمام شكور انتيلو لحزن له ولا حنتي وسقط إلا إن أنا خنزير خمزي هتفتفي بلاني تيلو كواجن دارجات فرحون ترحقون كاو وقت تسألي إزي تبل إزي أبانا حبرة سب أبانا تراح يكون أبزبع بلا هجرات بفلاي بأفريقيا بإيشا زيادة يرأيو زستيغما نبلو جن أب ولا بزمع بول هجراتون ولا بزمع على كندا حجي يرأيو ستيغما جزي نايب حق حمامة أمره لك أمرنا لك كم تخال أكل تداوسينا يو كم لبنا خم سامبونا تداوسينا يو تأمره أمره زبالي اللي باي ذا واي برين كناي برين سرح يتأمره زي كحمم كم زخيل هات حساسبات سجمات كوجوان فوق كم زخيل تردينا زي ستيغما زبال كانوا وقت كابو مرحب نداز قلولات الهوسبيتال عندنا الذكوريهم نداز قلولات سسرات كأتين يروبها سسرات سلك دارجا بوت وسيدو بتي صجمنا أمره أمرات عنا صجم زلوسب حنقولون تاريخهما كم لك أخمناتي كم ناتكم يتعيو تي أمره تي مايند تي تحساس بايو هلو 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 هدو هلو مع الله دكتور سلايد تفيهني سلايد تفيهن هندبت تسمع لها قنصب سمع الله بالنعم سلايد تفيني سقما كارلون مراي ولا داي مالتي اوكي معنا يرعينا له اوكي حجي خير بس اذا لطبق هو الله اوكي تكار سري مثلا خم جلس لازي هذا ستيغما خن تنكخ مبالي مرو كحم زي ودسب مرو صقم كوغوان فوق خمس خيل لك خم تحماب لبز حزنا لك كابوز في اللي نجرا يكونن سيتان حيزوو غانين حيزوو خابون دي مبوقولو تستيغما كم خمس يكونه لك نا يتحساسبا نا علتاوي هوت كتعلي مخال مستسئن شعوبتي mental problems مس سلازي إذا إنت زدليو أيكونه أب حبرة السبن عن بارن ترينا بدهوتات عنا أيسنا عمرو أب سدتن داق مسافرة كلنا أب داق مسافرة إنا زلنا يروح يحسر سلازي أبو زحات هاجرات فحم بالنا بس سدت مالتيو أب تحديش هاجر لنا عمرو صقامات نقالاينا حبرة السبن حجي بزي بزح مع مصنع التاتا لوبزي لابنت أب كندا استقبروا اللوب جيرمان أب سويسرلاند أب معسكر سدتنيات هدابات إثيوبيا أب سودان أب إسرائيل استقبروا مصنع التات كان
مستحدش بهالين خلاه مدخلوا ناي أمروز أغتن مسنا خلاتن كم زي قاطمه بروهيزي بروهيو كلنا ونبو يوحد بزح زحالفنا هنا جن إذا انت هاي الصبغ نجارو جن مسجزية جن ريزيلينس يريو تملس النتنا تنبر من لسوق حجي أبداغ مي سفر خم زنريو خم نفلتو بدهوتاتنا يقان قالو أدلو له شغلة البونة له عاد خالا دكتور نيركا تخون ميكانيك نيركا تخون انجينير نيركا تخون ممهر نيركا تخون أبز مسؤول عدي كل حزب لون عسرة حيلن وحسن الناس زي بلو خنتات من منبر له كاب سدرا بيت فل اللي له وشت محبر سرز فتر زي مرددات له يجيز كل سنة زي استقامات كم زمت كلنا عايزين فلطينا نيرترا حدش كم زي كونه جن إذا انتهينا حجنا العلو إذا تردينا حدا هيلينج زخوني هو كنفتر ببعض منها ولا حدا سد صخا حدا ودنا حنت قولنا وحدا حونا أبزتات كنت تحاوروا نحجز تخيلنا حدا هيلينج زخوني سوسايتي نفتر نخلينا مالك خنياتو زينا كل ناس أجان قدام زمزانا سجيرنا يا رسينا عينا زول دارقات وايدنا ማለት مستزلنا يوم ሕብረተሰብ ስለዚ ደቀና ወይ ከምኡውን መንእሰያት እቲ ኣብ ኤርትራ ከለዉ ዘጓንፎም ግህሰትን ወፅዓን ምስቲ ፈታኒ ጉዕዞ ስደት ተደሚሩ ናይ ድሕሪ ሃሰያ ቲኤስዲ ንብሎ ሸቐልቀል ቅዛነት ፅምዋ ነብሰ ቅትለት ብሓፈሻ ኣብቲ ሓድሽ ሃገር ናይ ምውሃድ ፀገማት ከም ዘጋጥሞም ይገልፁ مبزتات حجي بروهيزو نفسه قتيلو زبحال لسمعينا مزامرتو قتيلو زبحالون دارقا بحورة السبنا أنا أذكر نس سمعنا ينفلت إنينا حجي قن نسمع لنا زيتات حجي ناب فردي خيقوينا أقومون تايو سبزي كيد مؤخم لكتات هيبو دخون crying for help نحجز مصوعتا غير يخون دو جن استباهلنا له دو سبزي سلازي كم حبرتسب كنودقن كنتسئن كم حبرتسب تتحازس سلازغونه كله زيتاتون كنستباهلوا له عقمنا اوف كورس مزرابيو تزعابي عقمنا جن نابك إلاتات كم زو كله ناب كم زو وقت كي تخيلها كم زو كويل كارفر مقبارون عابي كستاي حجزي بار نأمرت أننا نمحلاو كنتاكن قبر نغير حلف كنبلوينا كلاتنا كل جزية مراو أننا لنا خنبل أين خيلينينا نمتخبها الزواء على ستريس لنا كل جزية أبقى لك جزية كلاتنا بالدهوتات وإلى أعلن تحت هوت يقات منا ولا نقول صبوت السيخة دا درفكا فادوس بصراحة خان أبني بزوجوان فكا ويا بهوت زمصو زي تحسبين أبندت كاب سودان حوها دويلوسي سودان آتي له تقرأي آتي لهم سرت الشخص ده اللي تيلو كواسي زمصو ساعتين فولتينا حجزي خنبل كلنا نحنا كم حبرة سبنا خمتين نبرو لحبرة سب نابنت جرمن دينا نقمت أب كندا ويا أمريكا ويا أفريقيا كمتي حبرة سبنا سقط لنا كمتي سب أبو زلو بتوسخ كن نحنا درب سقط خنبلو نخيل دابل بردن إرتراويان بمهنا ترايكا درب سقط خالنا زي كنستوعبلو اللي قباول زي درب علنا سلازي زي على لينا خنا أليو كنعقصو أبزيد اللي خستاكيناتو تنقاغن هنقبر يحكزنا سلازي مبار ناي هوت بدهوتات يقواني فنايلنا لنا سلازي لك أخمتنا أكالاوت عنانا نكانا خونو نامراوت عناناون نكانا خونو يقبا أبزي حجي عناو مورونا نكانا خونو إنا نبل من البات وحدات نكون غيلينا وحداتنا تولكو بأكال سلازي لنا مغن تحتات سلازي نخيل لنبر وحداتنا ون مبولكو دفيرانا بوغاني تاين قبرنا أمروت عنانا نخن كان غن أكالاوي نقهو فيزيكالي قبر يتيل كاني صبو
ولا نأمرون حجزه يسوع كنت غنبلو زوعالنا جن بفلايك أنا أمرز تأمون كن جبر كم زلنا توعي النبابرة وهول دكاس تعنا زهب مجدي من كسقاس تخلو غنبلو زوعالنا أمرون كم زحجز معالتا وبزلك أجا ممسجان إذا قرأتي تبهال بحق قداسيته بزلك كاسي ممسجان مالتي بزلك مخنياتوسي أو حدا قال يسمعني راسي حبزز عبي يكون حدا سبي مهر نيرو قال أنت حدا متعري أيو ولا زي بومبا نقول خفتها بلا بومبا دحري ما يمسئل لي ويو شاور كجبر وعي ما يمسئل لي سي gratitude يمسجن يلوكا نحنا أخي زي كنتي حقوز قوز زرعنا أخي gratitude كان مسجنوز قبعنا بزح نجار يلا أبزلنا يا خناتات of course እቲ ኩነታት ኣብ ሃገርና ዘሎ ነቲ ከነመስግኖ ዝግባአና ምናልባት የቃጥኖ ይኸውን ዳይሉት ይገብሮ እዩ ኣነ ፅቡቅ ኣለኹ እንታይ እሞ ዓድና ዘሎ ህዝቢ ከ እንታይ ይነብር ኣሎ ኢልና of course ንሓስብ ኢና ግን ንሕና በቲ ዘለና ዓቕምና ንገብር በቲ ዘለና ከዓ gratitude we appreciate what we have we thank for what we have our blessings حجي بزح حد زان تاخنا قراوكم سي تمالي أب حلوف هاي تنبر هذا لنا أب حلوف من بار حجي بزح جزي خوص عنا غيلي هاي قدم زانس كم زجيرة تزخون قدم تمرت أتي تزخون ودي تزخون قلت إفا تمرعي تزخون دونجي تمرعي تزخون قلت إفا وليدات تزخون دونجي and so on حلوف يزهج حليف يزقرمكم أبي يزولت حلوف أبي تمزجبو زي حسبوا لنا تمالي حليفة صباح خاير لا لومي أزلهنا لومي اللومي وقرمكم أبلوم انت دادي بناسي دارقات شقرنا يوحديو مزالو مزي عاسي لوم حجي قرص بلي أخادو مساح بلي أخادو انتا شقرام أقواتي فوكوا حميمكا هوسبيتال آتي خادي خازل لغا كما يالو حجي خونتاتكا أبزين دحريد هيبكا دارقات الشقر يوساني قن بزحالفة انت دا قدم عسرت عمت أنا زبولكوها ما قال تدا ذكير كامو زي قبرن نكو فلتخوينكا ويكا صباح سين تاكد كونيا ويتروتا مسوسا خوستا كوني اللون نحسبينا بلان مقبار سبويو قن عينيش أنقنا زلنا أرجاق نقروكم سي كلت فلستسي أب حدا وان أب حدا مقدين داخدو أو قمقم روبا قال ياخدو نيرو أبو حجي نبت حدا بوتا خسقر اللوم أبو تقولنهم كا حنتي صبغت سبيتي زبالة استخدنت قالي خايري هو حجي زون فلستي خسقروا اليوم قل انتهي نقبرها نساقرادو فلستي أمكا انتخن قبر عينا يلوم تشجيرهم حجي تحادي وكان ساقران لنا يلوم ساقروا ما مالي دا ساقروا تسكموا تحادي يعزب الله ساقروا مارتي وبايغني اللي كوراتي حاب الليلة توم تفعل اليوم حجة تحادي زي تسكما زي الساقرة مشت دحرق انتهي ساعتات نتس تسكما نتا غنجوز خونت سبيتي لو مسي زيبركا يوكو غوغوئيو جيغاكو إخاقيركا نزاز بغد سبيتي سخت سكماكو أين بركان إبلو حجة تستسكما تحسما عنده أنا نعسرت دقيقة تسكيمية نسخة جن تسكيم كايا وعيل كاملو معالتي يلو جنتا اسمه النازي نحادة نقرسي إثي تسبوق جيروس رسيعو والله تسبوق جيري جيغا مسولو إثي جن نتي جيغا زمسولو تسبوق نقرس قبورو تحادة ثلاثي ملو معالتي بزعبو هم كوماسا وعيلو مالتي يجي بقى تمالي حليفة أبو مستغالي قليليو أيبلوكم من يزي قليليو
ኣይብለኩምን እየ ግን ብሓቂ ህይወትና ብዕፁቅ ማዕራረ እንተደሊና ብቅድሚት ጥራይ ፅባሕ ሎሚ እያ ዘለሃና ፅባሕ ከማን ኣይንፈልጣን ኢና ኣላ ድያ ኣየላን ፅባሕ ከማን ኣላ ድያ ኣየላን ምስ ካልኦት ሰባት ምርኻብ ሓደ ካብቲ ናይ ኣእምሮ ጥዕና ንምሕላው እምበር ተራኺብካ ምዝራብ ሽግርካ ንተኣምኖም ምክፋል ድሃይ ካልኦት ምግባር ብዓቕምኻ ንሰብ ምሕጋዝ ኣብ ማሕበረሰብ ምግልጋል ሕጂ እዚታት ናይ ብሓቂ ጊቪንግ ማለት እዩ ዝኖ ኦፍኮርስ እቲ ተዛሪብካ እቲ ሽግርካ ምክፋል ከመይ ይመስለካ ርእቶኻ እንታይ እዩ እዚ ትብሎ እሞ ርእቶ ናይቲ ሰብ ክትወስድ ትኽእል ኢኻ ዝሕግዘካ ድሃይ ካልኦት ምግባር ከዓ ካብ ነብስኻ ውፅእ ኢልካ ኣብ ክንዲ ኩሉ ግዜ ብዛዕባ ነብስና ጥራይ ኣብዞርቡ ኮይንና እዚኣ ጎዲላህኒ እዚኣ ኮይናህኒ ንብል ብዛዕባ ካልኦት ድሃይ ምግባር ዝገርመኩም ንፈልጦ ኢና ስምዒቱ እዚ ኩለና ንፈልጦ ኢና ንሰብ ምሕጋዝ ንፈልጦ ኢና ናይ ብሓቂ ከመይ ካብቲ ዝያዳ ነቲ ሰብ ዝሃብካዮ ሓገዝ ንዓኻ ከም ዝጠቕመካ ኣብዚ ኮሚኒቲኻ ምግልጋል እዚ እውን ናይ ብሓቂ ኣይኖ ግዜ ከምዚ ንሪኦ ከቢድ እዩ እዚ ንገብሮ ዘለና እውን ኣገልግሎት ኣብ ኮሚኒቲ እዩ ብወገናይ እዚ ንሕና ሰሙን ግዜ በዚሕና ኣይኮነን 3 ሰዓት ካብኡን ላዕሊ እውን ዝያዳ ንገብሮ ዘለና ኣገልግሎት ንሕብረተሰብና ኢልና ኢና ወገናይ እዚ እውን ዓብይ ናይ ኣእምሮ ዕግበት ከም ዝህበና ኣይጠራጠርን እየ እዚ ምትንፋስ ሕጂ ባና ምትንፋስ ቀሲልካ ከም ዝምባል ገለ ከምቲ ዓንተዎ ዝበልናዮ እዚ ስኢሉ ብነብሱ እዩ ዘድህብ ስኢሉ እዚ ገለታት ድኹም እዩ ከስምዕ ክእል እዩ ግን እዚ ዲፕ ብሪዚንግ እሞ ፈትንዎ ዲፕ ብሪዚንግ በቃ ምትንፋስ ቀሲልካ ስኢልካ ዘይኮነሲ ዕሙቕ ኣቢልካ ዋላ ስትረስ ክሕዘኩም ከሎሲ ዕሙቕ ኣቢልካ በፍንጫኻ በፍንጫ ምትንፋስ ናይ ብሓቂ ዝከኣል ተኮይኑ በፍንጫ ምትንፋስ እዩ ዝበለፀ ምክንያቱ ፊልተር ኮይኑ እዩ ዝኣቱ ተኣየር ሞይቁ እዩ ዝኣቱ ተኣየር ኣብ ሳንቡእና ክኣቱ ከሎ ሞይስቸር ጠልሕ ሒዙ እዩ ዝኣቱ ብኣፍና ተኣትዩ እዝታት ኣይረክብን እዩ መብዛሕትኡ ግዜ ግን ዳርጋ ብኣፍና ኢና ነተንፍስ ተዝሓሸ ግን ኣፍካ ዕፁብ ኣቢልካ ዓሚቕ ከተንፍስ ከለኻ በስ ኢልካ ከተውፅኦ ከለኻ ዝስማዓኩም ብኣካል ተንኸውን ናይ ብሓቂ ፈትንዎ ናይ ብሓቂ እዚታት ናይ ኣእምሮ ጥዕና እውን ናይ ብሓቂ እቲ ኦክሲጀንሲ ዓብ ለውጢ እዩ ዝገብር ዓብ ለውጢ ቂምታ ንብሎ እዚ ቂምታ እዚ ሪዘንትመንት ግራጅ ንኣእምራዊ ጥዕና ጎዳኢ ምኳኑ ገለ ክስቶ ዝገበረኒ ከምዚኣ እኮ እዚ እኮ ሰብ ኣይኮነን 10 ዓመት እኮ ገይሩ ኣሎ 5 ዓመት እዚ ሕጂ እዚ ቂምታ እንታይ እዩ ዘምፅእ እቲ ኮርቲዞል ዝበሃል ኣብዚ ቅኒታ ኣእምሮ እውን ኣልዒልና ነርና መስለኒ እቲ ኮርቲዞል ዝበሃል ሆርሞን ይነዝዕ እሞ ናብ ኣካላትና ብቐፃሊ ቂምታ እንተዳልዩና ብቐፃሊ ኮርቲዞል ይሰድድ ነብስና ስትረስ ሆርሞን ማለት እዩ ኮርቲዞል ከዓ ካብ ፀጉሪ ርእስና ክሳብ ፅፍሪ እግርና ሕማቅ ሳዕቤን ኣለዎ ናይ ብዝሒ ደም ድዩ ናይ ምትንፋስ ስርዓት ድዩ ናይ ሽኮር ድዩ ናይ ርጉዲ ድዩ እዚ ኩሉ እዚ የምፃልና እዚ ኮርቲዞል ዝበሃል ሕማቅ ዝኾነ ሆርሞን እዚ ከዓ ብምንታይ እዩ በቲ ቀፃሊ ስትረስ ቂምታ እቲ ግራጅ ወይ ቂምታ መሓዝ ንኣእምራዊ ጥዕናና ከመይ ጎዳኢ ምኳኑ ካብዚ ነፃ ምኳን ቀሊል እዩ ዶ ይብለኩም ኣለኹ ኣይበልኩም ቀሊል ኣይኮነን እዚ ኮነ ኣይውን ትምህርቲ እዚ እኮ ንዓኹም ኢለ ድርቢ ኣቢለዮ ኣነ ፈላጢ የለ እኮ ይኮንኩ ዝኸይድ ዘለኹ ኣነ እውን ንዓይ እኮ ዘየድልየኒ እዚ ትምህርቲ እዚ የድልየኒ እዩ ልክዕ ኩለና እዩ ዘድልየና ግን እቲ ኣፍልጦናሲ ኣብ ብድሕሪት ሓንጎልና ብድሕሪት ከሂሉ እሞ ናብ ፍሮንት ፔጅ ከነምፅኦ ኣብ ቅድሚት ኣምፂናስ እስከ ሕጂ ይሓርቕ ኣለኹ ኮርቲዞል እኮ ይሰድድ ዘሎ ነብሰይ ኮርቲዞል ከዓ ፃወተለይ እኮ እዩ ዘሎ ውሽጢ እዩ ዘይርአ ንክንብል ነብሰ ርህራሄ ነዘውትር ሕጂ ብዙሕ ግዜ ርህራሄ ክንብል ከለና
ገለ ርህሩህ ይሁን ልኮለናሲ ንኻልኦት ማለትና ኢና ግን ንነፍስና ከዓ ንራህራሃላ ዓይነ የቕፅዓያ ኣነስ ከምዚ ዝገብር ከምዚ ዘይገበርኩ ኣነ እኮ ሕማቕ እየ እንተኢልና ሕጂ ጨካናት ኢና ማለት እዩ ንነፍስና እዚ ገበንነት ጊልቲ ከምዚ ዝገበርኩ ኣነ ቅድሚ ዓመት እኮ ፎርጊቭ ንግበረላ ንነፍስና ከዓ ድሓር ምስ ነፍስኻ ዳ እምበር ምስ ካልኦት ከዓ ዘይምውድዳር ገለ በዓል 6 ገዛ ስታይ ገዚኡ እዛ መርሴዲስ መኪና ሌተስት ገዚኡ ምስ ነብስኻ ተወዳደር ምስ ሰብ ግን ኣይተወዳደር ገለ እኮ ዘለዎ ክእለት ኣነስ ክእለተይ ውሱን እዩ ምስ ነፍስኻ ጥራይ ክእለትካ ከክእለትና ካብ ዓሚ ለዘበን ነመሓይሾ ካብዛ ሰሙን እዚኣ ትመፅእ ዘላ ነመሓይሾ ምስ ገለ ዘወዳድር ግን የብልና ተልዮም 30 መርሴዲስ ግዝኡ ተልዮም 10 ገዛ ግዝኡ ኳ ሓጎሶም ደስ ይብለና ውድድር ምስኦም ግን የብልና ስለዚ እዚታት ናይ ብሓቂ እምሮናሲ ዓብይ ክስታይ ኣይኮነን ውዝኮ ሮኬት ሳይንስ ኣይኮነን እዚሲ ናይ ፊዚክስ ናይ ከቢድ ክስታይ ኣይኮነን ጥራይ እንታይ እዩ መዓልታዊሲ ከመይ ጌርና ግብራዊ ንገብሮ እዩ ዘሎ ትሕቶ ግብራዊስ ከመይልና ንገብሮ ይትሕቶ እምበር እዚስ ነፍሰ ርህራሄስ ከቢድ እዩ ነፍሰይ ፎርጊቭ ገብረላ ይክእልኒ እየ ዝብለኒ ሰብ ዘሎ ይመስለን ቂምታ ምግዳፍሲ ኣይገድፈሉን እየ ንክስቶ ከቢድ እዩ ቀሊል ኣይብለኩም ግን ጎዳኢ ምዃኑ ተፈሊጥካ ግን ሽጋራ ጎዳኢ ኢሉ እኳ ትገድፎ እንተኮይንካ ሰብ ወይ ስድራኻ ወይ ውላድካ እውን ጓልካ ውድኻ ግደፎ ባባ ኢሉ እኳ ተገዲፍካዮ ቂምታ ከዓ ግደፋ ጎዳኢት እያ ኮርቲዞል ግደፋ ጠጠው ኣብላ ኢና ንብለካ ዘለና ኣብቲ ሳልሳይ መዳይ እምበኣር ንኸይድ ማሕበራዊ ጥዕና ሶሻል ዌልነስ ዝብልና ኢና ጂ ማሕበራዊ እንዳመልአ ይኸይዳ ኣሎ ሕጂ እታ ፓዝል እንዳመልአት ትኸይዳላ ማሕበራዊ ፅቡቅ ህላው እምበኣር ዓይነታት ዝምድናታትና ምስ ካልኦት ብኸመይ ከም እንራኸብን ሶሻል ሄልት ማለት ብሩህ እዩ ማሕበራዊ ከመይ ይርክብና ማሕበራዊ ጥዕና ምስ ከባቢና ዘለዉ ሰባት ብኣድማዓዊ መገዲ ክንራኸብ ኔትወርኪንግ ምስ ስድራ ቤትን ፈተውትን ዘጠቃለለ ስርዓት ደገፍ ሶሻል ሳፖርት ንሕና ከመይ ይመስል ንኣብነት ምሳኻ ሆይ ሆይ ዝብሉ ሰብ ክህሉ ይኽእሉ እዮም 30 ሰብ ግን ብሓቂ ሶሻል ሳፖርት ናትካ ድዮም እዞም ሰባት እዚኦም ንኣብነት ኣይግበሮ ሕማቕ ነገር ወይ ገለ ኮንካሲ ይጎዩ ድዮም ብሓቂ ስለዚ ማሕበራዊ ጥዕና ክንብል ከለና ኣብ ክላብ ከይድካ ሆይ ሆይ መባህልቲ ማለትና ኣይኮነን ሶሻል ሳፖርት ናትካ ተሽግርካ ተካፍሎም ምኽርኻ መወከሲ ክኾኑኻ ዝኽእሉ ሰባት ኢና ንርኢ ዘለና ስለዚ ሶሻል እንተዳ እዚ ማሕበራዊ ጥዕናና ድሓን ኮይኑ እዚ ክንገብር ይሕግዘና ማለት እዩ ኣገይን ኣብዚ ሕጂ 100 ሰባት 1000 ሰባት ይሃለውና ማለት ኣይኮናን ከቢድ እዩ ምክንያቱ ኤነርጂ የድልዮ ሰዓት የድልዮ እዩ ሎሚ ምስ ገለ ሰብ ክትራኸብ ሰዓት ሓደ ምስ ክስቶ ሰዓት ክልተ ምስ ግዜ እውን ኣይበካን እዩ ግን ውሱናት ንዓኻ ዝመስሉ ሳምዑኻ ተመሳሳሊ ርእይቶ ክብል ከለኹ ግን ሓደ ዓይነት ርእይቶ ሰባት ከዓ ኩሉ ግዜ ምጥንቃቕካ ክድልዩ ፍልይ ዝበለ ርእይቶ ዘለዎ ሰባት ከዓ ኣገደስቲ እዮም የድልዩና እዮም ፍልይ ዝበለ ርእይቶ ንሶም ዘማዕብሉና ምስ ካልኦት ርክብ ይዕብን ዝማሕበራዊ ጥዕና ዘለዎ ሰብ ምስ ካልኦት ሰባት ርክብ ይዕብን ንናይ ስምዒት ዋንነት ኣበርክቶ ይገብርን እዚ ድማ ንዝበለፀ ጥዕና ሓጋዚ እዩ ስለዚ ናይ ስምዒት ከዓ ዋንነት ማለት ስምዒቱ ሲ ኦውን ይገብሮ ይውንኖ ነቲ ዝስምዖ ሓሪቑ ዋላ ንድሕር ተዛሪቡ ሲ ሶሪ ሓሪቐ ተዛሪበ ይብል ማለት እዩ ሓሪቐ ከማይ ክብለካ ኣይነበረንን ሶሪ ትሓዘለይ ኣበይ ከይትበፂሕኻ እሞ ኣይብልን እዩ ንኣብነት ራዮ እቲ ምትህልላኽን እቲ ኮሬክቲቭ ኣራሚ ዝኾነ ክስታይ ምውሳድን ፈላለዩ ማለት እዩ ምስ ካልኦት ብጥዑይን ትርጉም ብዘለዎ መንገዲ ንኽትዛመድ ዝሕግዘካ ክእለት ሕጂ ትርጉም ብዘለዎ ክንብል ከለና ከምቲ ዝበልናዮ ኣብ ፈቆዶ ክለብን ኣብ ፈቆዶ እንዳ ሽጋራን እንዳ መስተን ማለትና ዘይኮነስ ትርጉም ዘለዎ ተራኺብካ መፅሓፍ ኣንቢቡ መፂኡ ሓደ ዓርክኻ ንኣብነት እስከዚኣ ግለፃ ከመያ እንታይ
كايت مهرت وسيد كخبا كايت تمخرين خبا نبال ترجم على وزهجي ترجم على أتعالى عليها كونفليكت خا كم تا ستريس من نابرتنا أزبلنا كونفليكت خا من نابرتنا قول كونفليكت مانجمنت يتوساني أنا بسلام يزنبر مش كله بسلام تنبر تقين كاوما وحقهم دابل كات نبر الله مالتي زون جيجايكو حق بزي لكو حق تبلي بالكا و جيجايا كونفليكت يفتر ولا ግን ከመይ ማነሽ ትገብሮ ደረዝ ዝምድናታት ምቕማጥ እጂ ብዙሕ ግዜ ዳርጋ ሕብረተሰብና ከማና ኣነ ዝዕዘቦ ሓደ ሓደ ደረዝ ዝምድናታት ብዙሕ ኣይንቐምጥን ኢና በቃ ብርቱዕ ፍቕሪ ትምስርት ሓደ ወርሒ እሞ ድሓርካ ብርቱዕ ፅልኻ ትፈጥር ምክንያቱ እቲ ዝምድናታት ደረት ኣይነበሮን ኣብ ምክብባር ኣብ ኣነስኻ ኣይኮነን ነይሩ ስቁልካ በቃ ብስምዒት እዩ ነይሩ ማለት እዩ ክእለት ናይ ርክብ ምፍጣር ድሌታት ግዜኻ ሚዛን ክእለት ናይ ምርክብ ምፍጣር ርእሰ ተኣማንነት ካ ኣሰርቲቭነስ ንብሎ ሕጂ ብዚ ክልተ ፍልሊ ዘሎ ነገራት እንታይ እዩ ሓደ እቲ ርእሰ ተኣማንነት ሓደ እቲ ኣግረሲቭ ንብሎ ኣሎ ኣግረሲቭ እንታይ እዩ كل بعلخات فلتاي تأثرتي بنبلوغن نزأمنلو ببقعن بنصورن قانقوا بهدوء بلزوبن لسان يغرب مالتي أثرتي في السبز زي دارجا أباسي أب عقرقر آيات وكاني أثرتي في خصوصو تلك أغرسيف جن زمدنا ناتكا درت سجيرو تي ريد لاين الله دوبلا لنا كلنا أمانو يتأمانو دوب علينا غريبة من عبد النسب زاربهم مستبهلو قريبة ما بزاقسكم زاربهم زي بقى uncomfortable يسمعكم مش رياضو دوب علينا كل زي invisible زخوانا زي دوب علو سلازي assertive مخوان stress manage مقبار aggressive جن زي مخوان aggressive مخوان ناب violence قصو ناب عمس ناب قنص سلازو وسط سو ناب حجازي أكون محبراوي ركباتنا أمانجو محبراون والكاون دليتات جزيخان ميزان هاي مقبار هجي محبراوي نقبر لنا نابندت أب كومنيتنا نقلقل نحنا ون بزن قبرز لنا بعقمنا حجي زستخالة بز حجي دارقا قعبلو لا يخيلي حساب نتي والكاوي وينتي هيوثنا هنا أبز حجي بالانس مفتاح وين عبندنا يسرح كان ناي ناتكا جزيان بالانس مقبار كنت عسرت حمشت ساعات سرح شعت شو منت ساعات سريحات خالقن نسدراخان نفسخان مهاب تعويزم دناتات معقاب يتغالل تعويزم دناتات دارقا بزو حساب على حجي بو سبعي وناتعي وحوين دابل كايو دارقا زرحقا كاسب على عقب زي كيل استمسرت زمدناتات صعقو وزي كيل على ملكتات دخوم محبراوت عنخا صموا ويتنصلو اجزي نتحبرسب تحاسيل لخا نفسخا تحاسيل لخا ترجم زلو متأسسار زي مهلاو زمدناتات نمفتار وينمعقا مصقام سكالوت متأسسار مقراس نسمع كاي حجي بزي دخوم محبراوت عنخا ننفسنا نقود اندينا نتعنانا ግን እቲ ሕብረተሰብና እውን ንጎድኦ ኢና ምክንያቱ እቲ ኻባና ክረኽቦ ዝግብኦ ሕውነት ድዩ ፍቕሪ ድዩ ኣገልግሎት ድዩ ደገፍ ድዩ እሱውን ይጎድሎ እዩ ኢና ከዓ ጎድለና ኣሎ ስለዚ ተመላላይ ምዃኑ እምበር ማሕበራዊ ጥዕናና ንምሕላው ከዓ ኣብ ክንዲ ምስ ሞባይልን ቴሌቪዥንን ምስ ማሕበረሰብ ካብ ምርኻብ ንፈልጦ ኢና እዚ ቆፀራ ምኽባር እዚኣ ኣነ ብዙሕ ዝገርመኩም ኣባና እንድዒ ከመይ ኢኹም ትረኽቡ ኣስኻትኩም በብወገንኩም ሰዓት ሓደ ንበሃል ሰዓት ሓደን ፈረቓን ሰዓት ክልተ ምምፃእ ዳርጋ ንቡር እዩ ኣባና ግርም እዩ ዝብለካ ግርም ኣነ ብወገነ ሕጂ እንታይ ጀሚረ ዳርጋ ዝሓለፈ 10 ዓመት ክብለኩም ክእል
ሰዓት ሓደ ንረኸብ ተባሂለ ኣነ ምስዕሩ ኾይ ربع ساعات يصبح ወይ ፓርኪንግ ሲኢኖም ምኾኑ ወይ ገለ ፀጊምዎ ምኾኑ ወይ ተፀሊዎ ምኾኑ ربع ساعات ተፀቢየ ተዘይ መፂኦም ብድድ ኢለ ጥራዝ ገለ መለ ሒዘ ዝኸይድ መፅሓፍ ብድድ ኢለ ዕዝር ኢለ ኸይድ ይስንብዱ ብስርዓት ይስንብዱ ዋ ታይዳ ገለ መለ ዋ ተፀቢየካ ስለዚ ቆፀራ ምኽባር ነፍስኻ ምኽባርን ነቲ መቋፅርትኻ ምኽባርን ማለት እዩ ዲስሪስፔክት እያ ትሕብር ብወገነይ ሰዓት ኣነ ሃታ እንዳበልኩ ትራፊክ ሕጊ ፀሓስኩ ኣብ ሰዓተይ ክርከብ ኢለ መፅየ እሞ ሰብ ተዳደንጉዩ እዚኣ ንሕሰበላ ተመክሮና ናተይ ተመክሮ ብዘይ ኣሕማቕ እያ ንግርጭታት ብኣኽብሮት ብናይ ኣኽብሮት ቃላት ብዘይ ምክፍፋእ ወይ ምዝላፍ ምክያድ ካብ ኣኽብሮት ዝጎደሎ ክትዓት ምርሓቕ ኣብዚ ሕጂ ፍሉጥ እዚ ቆልዑ ይኮናን እዚ ምኽሪ እዚ ግን ከምቲ ክንብሎ ዝወዓልና ናብቲ ፍሮንት ፔጅ ንምምፃእ ኢና ኣኽብሮት ዝጎደሎ ክትዓት እንተደኣ ኣኽብሮት ዝጎደሎ ክትዓት ዝኸይድ መሲሉ ምቁራፁ ይሓይሽ በቃ ጠጠው ምባሉ ድሓር ከዓ ነቲ ሓሳብ ዳኣ እምበር ነቲ ሰብ ኣይኮናን ንነቅፍ እዚኣ እውን ብዙሕ ግዜ ይርአያ ኣነ ስኻ ከመይ ኢልካ ከምዚ ትብል ወያነ ኢኻ ስኻ ኣብለካ ከመይ ኢልካ ከምዚ ትብል ዋ እታ ሰብ ኢለ እኮ እያ ኣነ ርእይቶ እያ ስለዚ ነቲ ሓሳብ ኢና እምበር ነቲ ሰብ ኣይኮናን ንነቅፍ እዚ ሓደ ካብቲ ማሕበራዊ ፀገማት ዘምፃልና ንዕቀት እውን ኣነ እንደ ፈላጥ ኣነ እንደ ሊቅ ኣነ እንደ ሃብታም ኣነ እንደ ዓብይ ባላ ከይተረፈውን ክመፅእ ይኽእል እዩ ስለዚ እዚታት እውን ሓቢርካ ከምዘየንብር ኣብ እዋን ርሱን ክትዕ ኣድላይ እንተኮይኑ ንምዝሓል ሓፂር ዕረፍቲ ምውሳድ እወ ብሬክ በቃ ብሬክ ምውሳድ ኣብ ክንዲ ስኡልካ ትቕፅል ክትዕ በለዛ ክትዕ ንፈትሓይካ ኣልናን እሞ ነመሓላልፋ ምባል ናይ ልባማት እዩ ኣብ ሕጂ ኣተኩር ከምታ ቅድሚ ሕጂ ዝበልና ቅድሚ ሕጂ ዝነበረ ክትዕ ኣይተንፅእ ቀዳማይ እውን እኮ ከምዚ ኣልካ ኒኻ ስኻ እኮ ናትካ ነገር እኮ ኣነ እኮ መመሊሱ እኮ እዩ ግደፋሳ ሓሊፋ እንድያ የላን እኮ ኢልና ኢና ኣብቲ መዝገብ ምሽ ዋላ ኣብ ሓዳር ድዩ ዋላ ኣብ ሂወት ድዩ ዋላ ምስ ምዕሩኽና ድዩ ምስ መናብርትና ድዩ ስኻ እኮ ከምዚ ኢኻ ቅድሚ ዓመት ከምዚ ኣልካ ነርካ ኸማ እጓንፈኩም ዶዚ እነ እጓንፈኒ እዩ ኣነ እውን ገብሮ ኸውን ኣይገብሮን እያ ይብለኩም እየ ስለዚ ኣብታ ሸዓ ትኳር ተዘይኮነ ተደራራቢ ሽግር እንዳምፀኻ ዘይፍታሕ ኣብ ሓሸወ ክንኣቱ ኢና ማለት እዩ እዚ ሕጂ ንፖለቲካ ከመይ ሃስየና ኣሎ ንፈትሾ እስከ ኣንታ ከምዚ ኣልካ ነርካ ስኻ እኮ ዋላ ሜዳ ኮለናስ ከምዚ ኣትብል ነርካ ተይሉ እኳ ሕጂ ተጋደልቲ ኩም ብዙሓት መብዝሕትኩም ኩልኩም ወይ ኣብ ዘለኹም እንታይ ክትብሎ ኢኻ ሕጂ ወይ ቅድሚ 7 ዓመት ኣብ ውድብ ዝከረካ ከምዚ ኢልካ ብለካ ነው ዋ ረሲዕኻ ኣለኻ ስኻ ቁኑዕ ምዃን ወይ ክትረታዕ ኣገዳሲ ኣይኮነን ሕጂ ብዙሕ ግዜ ንካታዕ እንዲና ተፀገምና ሕጂ እንታይ እዩ ክትረትዕ ምድላይ ዋላ ጭብጢ እንዳረኸብካሲ ጭብጢ እንዳረኺብካ ወይላ ሶሪ ሳሳይ ኣይረኣኽዋ እንታይ ጭብጢ እዚኣ ተሓክኻ እንታይ ጎድለካ ዋላ ሓንቲ ክብረት ድዩ ዝጎድለካ ደሞዝ ድዩ ዝጎድለካ እንታይ ዝጎድለካ ጭብጢ ረኺብካ ኮለኻ ዋላ ትንፈር እምበር ማንቲላ ዝበሃል ምሻ ኣሎ ክትዕ ዋላ ትንፈር ስለዚ ንኽትርዳእ ዲና ንካታዕ ንኽንረዳዳእ ወይስ ንኽንረትዕ እቲ ዘገድስ ክልቴኹም ክብሪ ከም ዝስማዓኩም እቲ ዊን ዊን ዝበልና ቅድሚ ሕጂ እቲ ናይ ዜሮ ድምር ፀወታ ዝክርዎ ትኾኑ ኢኹም ክልቴኻሲ ተቐያይምካ ካብ ትኸይድ ወይ ስኻ ሲዒርካ ልብኻ እንዳጠፍጠፍካ ካብ ትኸይድ ወይ ከዓ ሕማቕ እዚ ዓርከይስ በዲልዮ እንዳበልካ ወይ ንበዓልቲ ቤተይ በዓል ቤተይ በዲልዮ እንዳበልካ ካብ ትኸይድ ዋ ብፅቡቕ ምኻድ ረቲዕኻስ ሕክትረክብ ኢኻ ሞ ተረቲዕኻ ኸ እንታይ እሞ ስለዚ ኣብዚታት ደቀቕቲ ነገራት እዩ እዚታት እዩ ዝሃስየና ዘሎ ብወገነይ ኣነ ፀቕጢ ብኣጋባብ ንእለዮ ፀቕጢ ከም ዝበልና መናብርትና እዩ ምምካቱ ንላመድ
كان مفنجار نوقل مفنجار نبومبات راح نقدفلها حريقة قلت إلوني بق إلوني نبلينا نو بزي حجي دخمتاتنا أيو زحبر أوف كورس سمعيتاتنا نقواصر كم زي نخيل زحبر قلت تيلوكا حسب وشتخا أكافل بس أستاكا زحال إليو سبو غيركا صباح رخبني مبر سمفنجار نتا مفنجر نتا بومبات راح نقدفلها رابع مداين بار في منفس هاوز بلا spiritual ኣብዚ ሕጂ ከም ተቐዲምና ዝጠቐስናዮ ሃይማኖት ኣይኮነን ዝብላ መንፈስ ሓደ ዘይጭበጥ ነገር ግን ብሩህ እዩ ንኩልና መንፈሳዊ ምስ ሃይማኖት እውን ተሓሓዝ ክኸውን ኣይደኖ ሃይማኖት ብዙሕ ፍልጦ እኳ የብለይን ብብዙሕ መንገዲ ክርከብ ይከኣል እዚ መንፈሳዊ ጥዕና ንብሎ ዘለና እንኮላይ ሕዲ ኢልካ ርእስታ እንተንትኖ ርእሰ ስተንትኖ ምግባር ምንባብ ምስ ካልኦት ክፉት ዝርርብ ምግባር ሕጂ መንፈሳዊ ጥዕና በርሂልና ኣለዉ ብርግፅ ሕዲ ኢልካ ሜዲቴት ምግባር እስከ ዝገበርኩ እዚኣ ፅቡቅ ዶ ነይረ ሎሚ ዋ ኣነ እኮ እዚኣ ፅቡቅ ገይረ ገበርኩ ኦፋ እንታይ ኮና ንብል ዘለና እዚኣሲ ከምዚኣ ዶ ክገብራ ነይሩኒ ሰልፍ ሬፍሌክሽን ሰልፍ ኣስተንትኖ ኣንብብ ኣቢልካ መፅሓፍ ከዓ ክፉት ዝኾነ ዝርርብ ምስ ካልኦት ምክያድ ክፉት ጎበልቡኻ ኮይንካ ዘይኮነ ማለትና ኢና መንፈሳዊ ጥዕናኻ ዕምቆት ዕላማ ወይ ሰብ ዝድህስስ ኣብ ምትእስሳርን ሶሪ ኣብ ምትእስሳርን ርክብን ደቂ ሰባት ዘስተብህል ንኣብነት ኣነ መን እየ ኣብዚ ሳመይ ከመይ ኢለ ኣለኹ ብዚ ከመይ እዩ ዓለብሲ ኢልካ ትፋላሰፈሉ እዩ ብሓፂሩ ዳርጋ ካብዚ ናይ ክስታይ ካብዚ ዕለታዊ ውፅእ ኢልካሲ ስለምንታይ እዩ ሰብ ከምዚ ዝኸውን ኢልካ ትጭነቕ ማለት ኣይኮነን ግን ትድህስስ ዳህሲስካ ከዓ ኣብ ፅቡቕ መረዳእታ ትበፅሕ ማለት እዩ ንናይ ገዛ ርእስኻ እምነትን ንምድህሳስን ንእምነት ካልኦት ንምኽባርን ክፉት ምዃን ሕጂ ንኣብነት ከምታ ዓንተጎ ዝበልናያሲ እስኻ ከመይ ኢልካ ከምዚ ትብል ስፒሪቹዋል ሄልት ተዳድልዩኳ ንእምነት ናይ ካልኦት ተኽብሮ ኢኻ ዋላ ኣነሲ ኣነ ኣብዚ እምነት የብለይን ሶሪ ተይለካ ወል ስፒሪቹዋል ሄልት ተዳድልዩኳ ወል ጭብጢ እንዳገበርካ ጠቃሚ እንተኮይኑ ንሃገር ጉዳይ እንተኮይኑ ናይ ህዝቢ ጉዳይ እንተኮይኑ ከተእምነኒ ፈትን ግን እምነት ናይ ካልኦት ግን ምኽባር ኦፐን ምዃን ዕፁብ ዘይምዃን ምስቲ ትውንኖ ሃብቲ ወይ ደረጃ ትምህርቲ ወይ እንታይ ዓይነት ስራሕ ምትእስሳር የብሉ ሕጂ እዚ መንፈሳዊ ጥዕና ንብል ዘለና ሕጂ ሃብታም ስለ ዝኾንካ ኩሉ ስለ ዝተማልኣልካ ወይ ዋላ ብጥዕና እውን ሙሉእ ጥዕና ስለ ዘለካ ማለትና ኣይኮናን ግን ወል በዚያን ሶሪ በዚያን ናይ ጥዕና ጉድለት ኣለኒ ግን ከም ሰበይ በቃ ኢልካ ብፅቡቕ ትሪኦ ማለት እዩ ኣወንታዊ ጌርካ ትሪኦ ማለት እዩ እምበር መንፈሳዊ ጭንቀትሲ የብልካን እዚ ዘይገበርኩ ከምዚ ዘይኮንኩ ኢልካሲ ኣይትርበሽን ኢኻ ማለት እዩ መንፈስካ መንበር ናይ ዝዓመቆን ክብርታትን ባህሪኻን ምኾኑ ዓሚቕ ነገራት ከም ዘለና ኣብ ነፍስና ዳርጋ ክትገልፆ እውን ምስ ኣእምሮ ምስ ኣተሓሳስባ ምስ ስምዒት ዝኸይድ ማለት እዩ ሞራላዊ ክብርታትካ እዚ ይገብርን እየ ኣነ ከምዚ ኣያምንን እየ ከምዚ በደል ኣይፈፅምን እየ ከምዚ ቃላት ኣይወፅእን እየ ትብለሉ ማለት እዩ ኣብ ጉዕዞ ሂወት ንኩሉ ሰብ ሓጎስ ትራጀዲ ሓዘን የጋጥሞ እዩ ኩሉ ከም ዝበልናዮ ኩልና ከም ደቂ ሰባት እዚታት መናብርትና እዩ ምክንያቱ መናብርቲ ደቂ ሰብ እዩ እዚታት ሕጂ እቲ መንፈሳዊ ግን ኣብ ቦትኡ እንተዳልዩ ነዚታት ንክንወፆ እውን ይሕግዘና ማለት እዩ ብናይ ገዛእ ርእስና ሂወት መልኣትን ዕግበትን ንካልኦት ንምሕጋዝን ንምድጋፍን ርህራሄን ድልውነትን ኣበርክቶን የጠቃልል ሕጂ ብገዛእ ርእስና እምበኣር መንፈሳዊ ዕግበት ረኺብናስ ንካልኦት ንምድጋፍን ንምሕጋዝን ከዓ ክንክእል ርህራሄ ክነርኢ ናብ ካልኦት ከይዲ ንባዕሉ ፈልጥ እዚ እንታይ
يقبوا زي رقوم قلي كنا نكنبل منفسها وطعنا زلو وسب مخالوت أبشقروم ديو دقف كخبوم ديو بذكالو عقمي بذكالو مقبار حدا خابتي ما منفسها وطعنا ذهبي مالتي ناي حبار ربحا كمون عوت حمد ديرا كايدا حجزنا حبار ربحا خنبر كلنا أنا خربح أنا تراك ربح كنم حجون أبناي زيرو دمر صوتات قيسنا نيرنا زتات حبيرنا خنربح حجزنا كايدو زلنا قالسي أبزينا زلنا مالتي بحق منفسها وطعنا لنا قبل لا يدفرن بري إذا حجي ما يبحقي كلنا خنربح سلس دلنا هنا أبزي صبوغ اللغة أنا بعلوم فلتو أيبلنا زي ما يبحقي ما منفساوي ربحا ملكتاتيو بار منفساو طعنانا نمحلاو كا مس علامة خامت إسسار علامة هوت كا بخمية قميت كا يلخا تنبرو دلخا علامة زي بلو سب يلن برقص علامة لنا علامة من البات جيغا خون غير وي شتات كنبل نغير كابو قل مسؤولة إسسار مقبار سيلف ريفلكشنز بلنايو أبي متعر راي تقبر انتاي تقبرو زلخا مزيفري تقوارث እንታይ ሓድሽ ባህርያት ክትምፅእ ትደሊ ዝጠቕመካ ዝብል ዝገምጋም ምግባርና ሂወትካ ማለት እዩ ሂወተይስ ከመይ ኣላ ሕጂ ወዲ 50 ዓመት ወዲ 70 ዓመት ኮይኑ ኣለኹ ኣብ ሕጂ ክቅይሮ ዝኽእል እንታይ ኣሎ ዝን ኣሎ ደስ ዘይብለን ነገራት እዝን ገምጋም ምግባር ማለት ሴልፍ ሪፍሌክሽን መንፈሳዊ ልምድታት ኣማዕብል መንፈሳዊ ልምድታት ከም ኣብ ተፈጥሮ ኣድህቦ ምንባብ ስነ ጥበብ ምፍጣር ሙዚቃ መስማዕ እዚ ሕጂ ክንብል ከለና ምናልባት ንኤርትራውያን ንዓና ከም እንታይ ዝበሃል ላክሸሪ ቅንጦት ዝበሃል ክመስል ይኽእል እዩ ከም ሰብና ኮን ሕና ኩሉ እኮ ግባአና እዩ እዚ ኩሉ ነርና እኮ እዚ ኣብ ተፈጥሮ ምድሃብ ኣፕሪሺየት ምግባር ጎቦ ፅቡቅ ሪኢኻ ገረብ ሪኢኻ ሩባ ሪኢኻ ኣፕሪሺየት ምግባር እኮ ፅቡቅ ንምንታይ ንሕና እንጆይ ዘይንገብሮ ንሕና ኸ ዋላ ምዘለና ሽግራት መፅሓፍቲ ምንባብ ሕጂ ንርእሱ ጆርናል መፅሓፍ ምናልባት ኣይተለምደን ይኸውን ኣባና ግን ዘጓንፈካ ነገራት ፅቡቁ ሕማቁ ሎግ ምግባር ስነ ጥበብ ሙዚቃ ድዩ ቲያትር ድዩ ዲቤት ድዩ ካልእ ድዩ ኾታ ሙዚቃ ንፈቱ ኢና ክብል ይደፍር ምናልባት ኩልና ወይ ገሌና እዝታት ማለት እዩ መንፈሳዊ ልምድታት ሕጂ ናብ ካልእ ኦፍኮርስ ሙዚቃ እንታይ ዓይነት እዩ ዝህድኣካ ኣርግእ ዘብለካ ድዩ ወይስ ሃፅበል ዝብለካ እዩ ብኩሉ ከዓ ክሳየድ ኣእምሮዊ ኣቓልቦ ምልምባር እዚ ማይንድፉልነስ ሕጂ ኣብ ውሽጥኻ ኣብ ከባቢኻ ምድሃብ ማለት እዩ ብዙሕ ግዜ ሕጂ ኣነ ብዙሕ ርያየ ኣስተባህሉ እሞ ሕጂ ብሓደ መገዲ 10 ግዜ ዋላ ተመላለሱ ዋላ ዓመት ሙሉእ ተመላሊስኩምሲ እንታይ ኣሎ ብቲ መገዲ እቲ እንድሕሪ ኢለኩም እንታይ ኣሎ ብቲ መገዲ እንታይ ርኢኹም ኣብኡ ፅቡቕ ኢለኩም ማይ ጉድነስ ኣስተባሂለ ይፈልጥን ንብል ኢና ብዙሕ ግዜ ገርመኩም ኣነ ካብኡ ሓደ እዚ ሕጂ ማይንድፉልነስ ወሳኒ ምዃኑ ንጥዕናና ኣስተባሃልቲ ምዃን ኣብኡ ከነተኩር ኣብኡ ዘሎ መይ ብፅቡቕ ነገራት ኣብኡ ፅቡቕ ፅርግያ ይህሉ ኸውን ፅቡቕ ህንፃ ይህሉ ኸውን ፅቡቕ ዋላ ፅቡቕ መገዲ ተሓላለኸ ደስ ዝብለካ ኣርኪቴክቸር ክህሉ ይኽእል ይኸውን ስለዚ ብዕምቆት ምስማዕ ማለት እዩ ብዕምቆት ሲ ምስ ትፈትዎም ሰባት ኮይንካ ከዓ ብዕምቆት ስቁኢልካ በዚ ሰሚዕኻ በዚ ምኻድ ዘይኮነ ማይንድፉልነስ ተደኣልዩና ኮንሰንትሬት ኮይንካ ከይረበሽካ ነቲ ሰብ ከይቋረፅካ ሰምዖ ማለት እዩ ክሳዕ ዝውድእ ሱቕካ ትሰምዖ ኣብዚ ሕጂ ብዙሕ ፀጋማት እየ ዝዕዘብ ኣነ ብዙሕ ፀጋማት ፅናሕ እሞ ኣይወዳእኹን እኮ ዘረባያ እንታ ወዲ ፅናሕ እባ ኣይወዳእኹን ነኖ ፅናሕ እንዶ ርአካ እኮ ራቤት ከይድ ከም ዘለካ ብለካ እዝታት ሕጂ ማይንድፉልነስ ኣቓልቦ ምልማድ ስለዚ
ናይ ምስጋና ቅኒት ኣእምሮ ታንተ ወዝጠቀስናያ gratitude መንፈሳዊ ጥዕና ንክንሕሉ ተዳ ኮይና በቃ ሎሚ ቅጫ በልዕና ዋላ ንሓድር ተኮይና በታ ቅጫ ነመስግን صباح ግን ጮማ ክንበልዕ ንስራሕ ንበገስ እንጨነቅ ግን በታ ዘለህና gratitude በቃ መስጋን ምኳን ዝርዝር ከማን ምግባር ናይቲ ከነመስግኖ እንደል ነገራት ዘለና ገርመኩም ዘለካ ነገራት እስከ ዘለን ነገራት ክዝርዝር የመበሉ ከመጉሰሉ ዝግባአኒ gratitude ዘለኒ ምስጋና ክህበሉ ዝግባአን ነገራት እስከ ኢልኩም መመስግ ሽሕን ሚትን ክትምስግቡ ትኽእሉ ኢኹም ሲምፕል ነገር የዝብለኩም ዋላ ሎሚ ንግሆ ሰላም ተሲኻ ሕራተይ ኣኼባ ካይድ ኣለኹ ዘዊረ ስራሕ በፂሕ ኣለኹ ንግሆ ሻወር ከመይ ዝበለ ውዑይ ተደልየ ዝሑል ክዳን መሊኡ ኣርማድዮይ ሳእኒ ዝኩሉ መፅሓፍዎም ናልባት እንታይ ሃጠቆጦ ዝብል ከይትብሉ ነመስግን ከምኡ ዘይብሉ ሰብ እኮ ኣሎ ኣብ ዓድና እኮ ኣብ ሃገርና ማይ ከምፃ ኣዴታትና ኣሕዋትና ደቅና 10 ኪሎ ሜትር 5 ኪሎ ሜትር ዝጓዓዛ ከለዋ ክሊኒክ ንክኸዱ እኮ ህዝብና ብቃሬዛ ተሰኪሞም ዝኸዱ ከለዉ ስለዚ እዚታት ከ ፎር ግራንትድ ኢና ንወስዶ መዝታት ከነምፂና ክሳይ ንኸውን ዘለና gratitude ንግበር ግን ክንወቅዖ ምዃንና ኸ ግዜኻን ገንዘብካን ክእለትካን ምልጋስ እዚ ሕጂ ብወገነይ ንሕና ዓቕምና ንገብር ኣለና ከይ ጀህራ ከይመስል ጀህራ ኣይምሰል ብዓቕምና ግዜና ካብ ስራሕ ብኸርኩም ሰባት ኣለኹም ተፍቁዱ ሰባት ኣለኹም ሓላፍነታት ናይ ስድራ ስለዚ ንኻልኦት ምልጋስ ሓደ ሓደ ካብቲ ሓያል መንፈሳዊ ጥዕናዊ ንጥፈታት እዩ ንኻልኦት ንሽጉራት ገለ ካብቲ ዓሚቕ ሰብኣዊ ድልየታትና ትርጉም ወይ ከዓ ሚኒንግ ዝህበና ንኻልኦት ወይ ናብቲ ሕብረተሰብ ኮንትሪቢዩት ምግባር እዩ ንነፍስኻ $1,000,000 ክህልወካ ክእል እዩ ግን እዚ $1,000,000 ምናልባት ኣዕግበካ ንኸውን ምክፋል ምስ ትጅምር ግን ስድራኻ ድዩ ዝፈተውትኻ ድዩ ምስ ሽጉራት ድዩ ዕግበት መንፈሳዊ ጥዕና ይሕልو ማለት እዩ እቲ ሓምሻይ መዳይ እምበኣር ዝበልናዮ እቲ ሓምሻይ መዳይ ናይ ጥዕና the fifth dimension ዝበልናዮ emotional wellness ቅድሚ ሕጂ እኳ ብዛዕባ emotional intelligence እውን ተዛሪብና ነርና emotional wellness ስምዒትና ጥዑይ ስምዒት ዳርጋት ናይ ኣእምሮ ዝገርመኩም ናይ ኣእምሮ ሕማማት ዝበሃል ሕጂ mental illness ዝበሃል እኮ ናይ brain illness ኣይኮነን ኢልና ናይ mental ናይ ስምዒት ሕማም እዩ ክበሃል ከኣል እዩ ናይ ስምዒት ሕማም እዩ mental illness ሕጂ ብስምዒት ጽቡቕ ምህላው ስምዒታዊ ጥዕና ክንብል ከለና ብስምዒት ጽቡቕ ምህላው ሙሉእ ስምዒታትካ ከተለልን ክትገልጽን ከተለልን ምኽኣል እዩ ሓሪቐ ኣለኹ ተሓጒሰ ኣለኹ ጉህየ ኣለኹ ክትብል ምኽኣል ማለት እዩ ኣብቲ ፀቕጢ ወይ ጭንቀት ዝስማዓካ እዋናት ነቲ ሕማቕ ስምዒትን ጭንቀትን ንምቁፅፃር ዝኽእል ናይ ኣእምሮ ባህርያዊ ክእለት እንታይ ክንብል ውዒልና ጭንቀት መናብርትና እዩ ፀቕጢ መናብርትና እዩ ግን ንዕኡ ብኸመይ ንቆፃፀሮ ብኸመይ ማኔጅ ንገብሮ ማኔጅመንት ኢሎም ክገርመኩም ስትረስ ማኔጅመንት ሲ ባችለር ዲግሪ ማስተር ዲግሪ ዶክተር ዲግሪ ጌራ ያሰብ ትመሃሮ ከምኡ ዘድልዮ ኣይኮነን ግን እዚ ተድሊኳ ፅቡቕ ግን ህይወትና ኣብ ምእላይ ንገብሮ ነገራት እዩ ስለዚ ስምዒታዊ ጥዕና ንብሎ ዘለና ነዚታት ብኸመይ ተኣልዮ ኣብ መንጎ ተሓሳስባን ስምዒትን ባህርያትን ዛ ትሪያንግል ትሪእዋ ኣለኹም እዚኣ ሕጂ ስሉስ ኩርናዕ ትሪያንግል እዚኣ ትሪእዋ ዘለኹም ኣብዚ ሓሳባት ኣሎ ቶትስ ሓሳባት ኣለና ኩሉ ግዜ ገለ ሰባት ገርመኩም ሲ ስራሕ ሰኣኑ ድዮም ከመይ እዩ እንድዒ ኣብ መዓልቲ ሲ ክሳብ 60 ዝኸውን ክሳብ 60,000
حسابات الله حنقولنا بلوها نحسب أبحنت معالتي 60,000 حسابات محسبه تعيد حسابات إذا حسابات زي أتوقع ديو أو أنت ديو معنا زي معبل ديو معنا زي فرس ديو نفس بوز مرحنا ديو أننا زحلو ديو خمسهم لو زوحلنا ثوت السالو بزي كاب نحنا ثوت سنبارنتاي من يمس فيلينغس يمس سمعيتها أنا بزعبا صبوق نجارات نخستو عركيسي تسأقيمو له بخمي جيرخ حقو زي خيل نخستو وديسي كمي جيرخ حقو سوي خيل انتي لي تاي سمع عن نفسي حسابات مرايوان تاي سمعيت يمس سكات سمعيت كان تاي بحريخ وي حماق حسابات كنت عنتبو تفلاسين عاب النسي مولو معالتين تاي كحسبو عيلو مزاز بغت سبيتسي تسكيمو واو عيلو زي قناي فلاسي حفري حنخ انتي لون تاك سمعو عيلو ባህርያቱ ከንታ ኮይኑ ስለዚ ኣብ መንጎ ተሓሳስባናን ስምዒትናን ባህርያትናን ዘሎ ርክብ ከነለሊ ምስ ቃልና ኣሉታዊ ሓሳባት ናብ ኣወንታዊ ሓሳባት ክንቅይሮ ዝሓሸ ስምዒት ስምዓና ይኽእል ማለት እዩ እምበኣር ኣወንታዊ ሓሳባት ፅቡቕ ምዃኑ ተረዲእና ኣለና ጌጋ ሓሳባት ከዓ ጌጋ ስምዒትን ጌጋ ባህርያትን ከም ዘምፅእ እንተ ተረዲእና ሓሳባትና እምበኣር ንድሕሪትና ንምለስ ናብዚ ኣብቲ ጠንቂ ኣብኡ ኢና ንምለስ ስምዒታት ከም ግብረ መልሲ ናይ ኣተሓሳስባና እዩ ይኹን ስምዒታት ካብ ሓሳባት እዩ ዝምንጩ ዘሎ ስለዚ ፅቡቕ እንታይ ዝበሃል ኣሎ ሰብ ከምቲ ዝሓስቦ እዩ ዝኸውን ዝበሃል ኣሎ ሰብ ልክዕ ከምታ ዝሓስባ መን ምዃንካ ክነግረካስ ምስ መን ከም ትኸይድ ንገረኒ ዝበሃል ዘረባ ኣሎ ምሽ ኣነ ከዓ እንታይ ይብል መን ምዃንካ ክነግረካ እንታይ ከም ትሓስብ ንገረኒ ንበሉ እሞ ኩልና እንታይ ከም ትሓስብ ሎሚ ብዛዕባ ህንፀትን ብዛዕባ ምዕባለን ብዛዕባ እወታዊ ነገራትን ተሓሲብና ስምዒታትና ከዓ ከመይ ባህርያታትና ከዓ ኦፍኮርስ ኣሉታዊ ተሓሳስባ እውን ዘይጥዑይ ወይ ዘይጠቅም ባህርያት ከስዕብ ይኽእል እዩ እዛ ኣነባብራ መብዛሕትኡ ግዜ ናይ ኣተሓሳስባን ስምዒትን ባህርን ስሉስ ኩርናዕ ተባሂሉ እዛ ስሉስ ኩርናዕ ዝበሃልናያ እዚኣ ሕጂ እዚ ኣብዚ ተመርኪሶም ዝገርመኩም ሳይኮሎጂስትስ ካውንስለርስ ገለ ኮግኒቲቭ ቢሄቪራል ቴራፒ ዝበሃል ሕክምና ናይ ኣእምሮ ሕክምና ፈጢሩ ግርም ክብለኩም ነዞም ሰባት እዚኦም ከይድኩም ሲቢቲ እዮም ዝህብኹም ሲቢቲ ኮግኒቲቭ ቢሄቪየር ቴራፒ ማለት እዩ ሓሳባትኩም ንክትቅፅሉ ጥራይ እዮም ዝሕግዙና ስለዚ እዚ ስሉዕ ኩርናዕ ሓሳባትን ስምዒትን ባህርያትን ኣብ ነንሕድሕዶም ብኸመይ ከም ዝፃለው ዘርኢ እዩ እዚ ሓሳብ እዚ መሰረት ፍወሳ ኣእምራዊ ባህሪ ሲቢቲ ፈጢሮም ማለት እዩ ነዚአን ኣፅኒዖም ጥራይ እዚኣ በዓልና ክንገብራ ንኽእል ኢና ብእውነት እየ ዝብለኩም በንተ በርቲዑና ሓሳባትና ናይ ብሓቂ ሓደገኛ ኩነታት ተኸይዱ ብገለ ፀገማት ሓገዝ ክንሓትት ፀገም የብሉን ሓገዝ ምሕታት ከምቲ ዓንተቦ ዝበልናዮ ኣብ ሕክምና ኣብ ሳይኮሎጂስት ኣብ ካውንስለርስ ኣብ ኣድለይቲ ምኻድ ኣድላይ እዩ ግን ሮኬት ሳይንስ ኣይኮነን እዚ ይረኣዮሞ ሓሳባትና ስምዒትና ባህርያትና እዚአን እንተደኣ ሓሲብና ኣለና ፀቢቕና ክንቆፃፀረን ንኽእል ኢና ናይ ስምዒት ጥዕናና ንምሕላው እምበኣር ነተሓሳስባና ምቕያር ከምዚ ክንብሎ ዳርጋ ኢልና ኢና ነቲ ስክሪፕት ሕጂ ስኻ ሕማቕ ኢኻ ስኻ ሰነፍ ኢኻ ስኻ ዝብል እንተኮይኑ እቲ ስክሪፕት ትትረኻ እቲ ናሬሽን ንቐይሮ ሰብ ንኣብነት እንድሕሪ ሕማቕ ነገር ገይሩካ ሰብ ዘሕረቐካ ነገር ገብር ከሎ ዋ ሰብ እዚስ እንታይ ዲኡ ገይረ ንዓይ ኢልካ ክንዲ ትዋጣወጥ ኣነ እኳ ሓንቲ ገበርክዎን ግን ኣይ ቲንክ ብኻልኡ እዩ ዝብሉ ኣለዉ ለባማት ክገርመኩም ከምኦም ንኹን ብኻልኡ ሓሪቑ መፅኡ ገለ ጓኒፍዎ ኹም ሪኢኹም ሕጂ እቲ ስክሪፕት ንቕይሮ ኣለና እዚ ሕጂ ሮኬት ሳይንስ ድዩ ኣይኮነን
ግን ደቂ ሰባት እቲ ትሬይት እቲ ዝለመድና ኢና ንገብር ከምዚ ኢሉኒ ጠቂ ዝገበረካስ ኣድጊ ግበሮ እንዳበልና ኢና ንኸይድ ሰብ ከምቲ ዝሓስቦ እዩ ዝኸውን እያ ዝበልና እያ እንታይ ክትሓስብ ከም ዝወዓልካ ሎሚ ንስኻ ከመይ ኢኻ ናይ ኣእምሮ ድህቦ እቲ ማይንድፉልነስ ክብሎ ዝወዓልና ኣብ መዓልታዊ ነባብሮኻ ምድሃብ ምውሃሃድ እውን ስምዒታትካ ንምቁፅፃር ክሕግዘካ እዩ ኣብ መፃኢ ብዛዕባ ዘይከውን ወይ ክኸውን ዝኽእል ነገራት ክትጭነቕ ወይ እውን ብዛዕባ ኣብ ዝሓለፈ ምጭናቕ ወይ ኣብ ዝመፅእ ምጭናቕ እዚ ናይ ባሓቂ ሓደገኛ እዩ ወይ ዝገበንነት ንብሎ እዚ ጊልቲ ፊሊንግ ኣነስ ንውስቶ ዋላ ወለድና ወላድየ እስኪ ሓገዝክዎ ከይዱ ራእይዎሞ ገበንነት እዩ እዚ ሕጂ ድሕሪት ተመሊስናሲ ንውስቶ ሓበወይሲ ከይሓገዝክዎስ ተሰዊኡ በቃ ገበንነት ይስማዓና ካብ ዓቕምና ንላዕሊ እዩ ዝታት ግን ጊልቲ ፊሊንግ ሓደገኛ ጎዳኢ ከምቲ ክንብሎ ዝወዓልና በዓል ኮርቲዞል በዓል ሆርሞናት እንዳብሰሰ ንጥዕናና ጥዋሕዋሕዋ ዘብሎ ዝታት እዩ ብዙሕ ኤነርጂ እውን ይወስደልና ብዙሕ ሰዓት ይወስደልና ማለት እዩ ስለዚ ኣብ ሁሉ ምድሃብ ኣብ ሎሚ እንተደኣ ተወኪርና ስክፍታናን ናይ በደል ስምዒታትናን እውን እቲ ናይ በደል ስምዒታትና እቲ ገበንነት ዝበልና እዩ ኣብ ሎሚ እንተደኣ ድሂብና ሎሚ ሲ ንመን በዲልካ ኣነ ሕጂ ሎሚ ዋላ ሓንቲ ዝበደልኮ ሰብ የለን ንድሕሪት ተመሊሰ ግን ነደይሲ ከምዚ ዘይገበርኩላ ኢለ እውን ገበንነት ክስምዓኒ ይኽእል እዩ ካብኡ ግን ክንጥንቀቕ ኣለና እቲ ሜዲቴሽን ዝበልናዮ ኣስተንትኖ ምስትንታን መስተንተን እዩ ምናልባት ጌጋ ክመስል ይኽእል ብትግርኛ ግን ረፍሌክት ምግባር እቲ መንፈሳዊ ክስታይ ምእታው ሃይማኖት እውን ተበልናዮ ሃይማኖት ቁሩብ ብጌጋ ስለ ዝርድኦ ብዙሕ ሰብ እምበር ሃይማኖት እውን ከምዝታት እዩ ዝምህረና በቃ ረፍሌክት ምግባር ወይ ድማ ኣብ ሁሉ ኩነታት ምትኳር ኣብ ሁሉ ኣብ ሎሚ እምበር ናይ ስምዒት ጥዕናና ንምሕላው ከዓ ካብ ሸንኮለል ምእታው ከምዚ ክንብሎ ዝወዓልና እቲ ናይ ህይወትናን ናይ ስራሕን ምምጥጣን ባላንስ ምሕላው 15 ሰዓት 17 ሰዓት ንሰርሕ እንተኮይንና ኣብ ኤውሮጳ እኳዚ ሓይሽ መስለኒ ኣብ ሰሜን ኣሜሪካ ግን ብፍላይ ንሪኦ ፀገም እዚ ኣብ ኤውሮጳ ዳርጋ ሰብ 8 ሰዓት ሰሪሑ እዩ ብሰላም ዝነብር ስለዚ ንግሆ ንኣብነት ትስኢልካ መንፈሳዊ ክስታይ ዝህበካ ናይ ጥዕናኻ ዘህድእ ነገራት ክትገብር ከተንብብ ትኽእል ደስ ዝብለካ ቁርኣን ድዩ መፅሓፍ ቅዱስ ድዩ ተደኣኹ ከም እምነትካ ማለት እዩ ምስ ስድራ ቤትካን ፈተውትኻን ማሕበራዊ ርክብ ናይ ምስጋና ተሓሳስባ እዛ ግራቲቲዩድ ዝበልናያ ወሳኒት እያ ፀጋኹም ፀሓፉ ምባል ፀጋና ዋላ እቲ ናእሽቱ ዝመስል ዳርጋ ኩልና ኣብዚ ኤውሮጳ ንነብር ሰባት ማኪና ኣለና ሳእኒ ኣለና ብእግርና ኢና ንኸይድ ነርና ሰሓቅ እዚ ላፍተር ዝብልዎ ከዓ ላፍተር ኢዝ ሜዲሲን ይበሃል ሰሓቅ ክገርመኩም ንሕና ስቁኢልና እቲ ላዕሊ ኣስናን ኢና ንሪኦ ንኸውን ግን ነዚ ውሽጢ ኩሉ ኣካላትና በዓል ዲያፍራም ማሳጅ እዩ ዝገብሮ ዝገርመኩም ማሳጅ እዩ ስርዓት እዚ ከምዚ እንዳ ማሳጅ ከይድና ሕቆና ጋርና ገለ ንድረዞ ውሽጣዊ ኣካላትና ክንደርዝ ተደኣ ደሊና ምስሓቅ ከምዚ ዓሻ ባህና ሕብረተሰብናስ እንታይ ታዚ ሰሓቂ እንታይ ታዚኣ ሰሓቂት ኣለና ቁሩብ ፀገማት ኣለና እንዲ ከምኡታት ሲ ናሓን ፅቡቕ ነገራት ሲ ሰሓቂ ሰብሲ ሳንሻይን በቃ መብራህቲ እዩ ዝህበካ ንሕና ግን ሰሓቂ ስቑኢሉ በቃ ገለ ንብሎ ግን ሰሓቅ ናይ ምስሓቅ ክላብ ዝበሃል እውን ይምስርቱ ኣለዉ ገለ ንሕና እኳ ታንክስ ጎድ ሶፋር ደሓኒና ተራኺብና ንስሕቅ ግን ሓንሳብ ሰሓቅ ጠፋኣና ኣሎ ፖለቲካ ሕጂ ከተዕልል ከለካ ስትረስ ገለ ስለ ዝፈጥር ግን ብዝተኸኣለ መጠን ዋላ ኣብ ሕማቕ ኩነታት ሰሓቅ ምእታው ንፈትን መስሓቅ ነገር እንዳሓዝና ሂል ምግባር ነቲ ነገራት ዳይፉዝ ምግባር
منفاس كابتي تكنشن سقطي مئلاي بأوانو سقطي من نابرتنا أيو تنفاس بلنا يو نايب حق فتنوام تنفاس بتشاهم بفنش أخام تنفاس بفلاي عميقا عميق حجي ولا زي نفسه زرب كمان نفسه زرب تسألي لي إذا خيت بلو نمبر حجي هادي إيه نفسي كم زخ جبرائين دابلك خمس نفس خان الزاربينا بايزوي مس نفسنا الزاربينا نوعل مساب اللي حرزي تراغيبكم سي أو حدا ستريس حدا استمرتات زجبرو أنا مستاب اللي حرزي تراغيبكم سي مسمن تزاربوا يبلومو بوا مسمن كن الزارب دابلو قال يوم كاوا مس نفسنا مستاب كي تزاربكم اللي حروع لكم على السرح ولا ندا زوركم مسمن تزاربوا مسمن نزارب بس نفسنا تنزاربوا كنت نفس سيلف توك نتاعي it is self talk positive ديو أنا كو هكا سرحتني كو إيه سريحة كو زبز إيه فوق كو بتاع منا بتاع زبز إحنا thanks God أنا كو ليش بكوين عايز بزلوت أنا كو حلول لني أنا كو مبالن أنا كو سنافي أنا كو تاي أنا كو زي جوركو أنا كو حركستو خمس جيران مسمود دار كم تعال توصلنا self talk لازم كله تسألون بقى قد فلخو سقطس بهالحريجين عيد كعنني تيلكون بونا تيزبلوكم قد فكاي ብዙ ሓቢትና እዩ ዘሎ ብዙሕ ነገራት እቲ መሃንድስ ናይ ነብስና በዓልና ኢና ነቶም ቀንዲ ዝፈጥሩልካ ነገራት ብኸመይ ከም ትገጥሞምን ብኸመይ ከም ተወግዶምን ኣብዚ ዋላ ሰባት እውን ባይዘወይ ሰባት እውን ሕጂ ኣለዎ ገለ ኣብ እንዳ ሻሂ ትራኸብ ኣብ ገለ ትራኸብ እሞ ዘየድሊ ሎሚ ንኣብነት ሎሚ ሲ ኩልና ንኣምነላ ምናልባት ኣብ ካልእ ዓለም ዘለዉ ሶኒ ክኸውን ክእል እዩ ባና ግን ሰንበት እያ ሎምስ ሶኒ ሶሉስ እያ ንሕሪሉ እኳ ሰብሲ ወይ ኣብ ናይ ፖለቲካ ሕጂ ወይ ኣብ ናይ ሃይማኖት ክትዕ ከመይ ኢልካ ክትራታዕ ትኽእል መን ናይ መን ሃይማኖት እዩ ፅቡቕ ዋላ ፖለቲካ ሕጂ ኣቲና ንካታዕ ዋ ኣብ ምርዳእ ክንበፅሕ ንሃገርና እዚ የርብሕ ዶ ኣይርብሕን ኣብ ምባል ተዘይኮይኑ ናተይ ፖለቲካ በልፅ ናትካ ፖለቲካ ኣብዚ ሕጂ ናይ ብሓቂ ኣነ ዘሐጉሰኒ በዚ ክንከዶ ፀናሕና ሰላጢት ኣካል ድዩ ክፉት መኣዲ ዘተ ድዩ ኩሉ ከዶ ዘለና ዋላ ሕጂ ብዚ ኮሚሽን ድዩ ኩሉ ናተይ ፖለቲካ በልፅ ካብ ናትኩም ናይዚኦም ፖለቲካ ሕማቕ እዩ ናይዚኦም ምባል የለን ኩሉ ዓቕሙ ገብር ኣሎ ዓቕሙ ዝገብር ዘለኻ ብዓቕሙ ይመስገን በቃ በብዓቕሙ ይገብር ኣሎ በብዓቕምና ጌርና ኢና ኦፍኮርስ ናብ ሓደ ክንመፅእ ንስኡ እቲ ምፍታሕ ግን እዚ ምንውዋር ከም ዘይዋፅኣና ደረትና ምፍላጥ ኣይፋል ኣይጥዕመንን ምባል ኣብዚ ሕጂ ንሰብ ከነሐጉስ ብዙሕ ግዜ ንነፍስና ንሃሲ ኢና ንገብሮን ዘይንገብሮን እወ እዚኣ እንደግበረለይ ገለ ሕራይ እጃኻ እንደዚኣ ከምዘ ፅቡቕ ሕራይ ድሓን ሎሚ ኣይጥዕመንን እየ ሓቂ ሓይሽ ግን ፅባሕ ገብራ ክእል እየ ፅባሕ ኣይጥዕመኒ ድሕሪ ሰሙን ግን ገብራ ክእል እየ ሓቂ ሓይሽ እዚኣ ንልመዳ እዚኣ ካብቲ ገበንነት እዚ ሕራይ ሕራይ ንብሎኻ ካብ ምንታይ ዝመፅእ ተልኩምኒ ካብቲ ገበንነት ካብቲ ጊልት ፊሊንግ ከመይ ኢለን ብኽብሎ ንክስቶ ከመይ ኢለን ንክስቶስ እምቢ ኣይንበል ዋላ ድሓን ግን ነስራዓሉ እዋንን ግዜን ንሕልምታትናን ንሕኻን ተሰሊፍካ ንሰዓቦ እቲ ሕልምታት ንሰዓቦ ከምቲ ክንብሎ ዝውዓልና ዕላማታት ተፈጥሮን ደገን ነስተማቕር ደገ ምውፃእ ምዝዋር እንጆይ ምግባር ብፍላይ እዚ ናይ ፖለቲካ ኩነታት እንጆይ ምግባር ከም ነውሪ እዩ ምሂርዎ ንብዙሕ ሰብ ተጋዳላይ እንዲኣነ ተጋዳሊት ረኺባ ሓንቲ ሓርትናሲ ዝከረኒ ፅቡቕ ክዳን ገለስ ከምዚ ገለ ተበልናያስ ኣነ እኮ ተጋዳሊት እየ ከመይ ኢለ ከምዚ ዋ ስምዒ ፅቡቕ ንኸተምፅኡ ዘይኮንኩም ዶም ትጋደሉ ፅቡቕ ነተምፅኡ ነብስኹምን ንሃገርን ዘይኮንኩምን ስለዚ ሲ ፅቡቕ ንኸነምፂና ዓቕምና ንገብር ንኻልኦት ምድንጋፅን ምሕጋዝን ከምቲ ክንብሎ ዝወዓልና እምበኣር ኣብ መደምደምታ ሙሉእ ጥዕና ክህልወና እቲ ሓሙሽተ ጎድንታት ከም ዘድሊ ንሱ ከዓ ብሰፊሑ ተኻቲዕናሉ ካብቲ ኣካላዊ ጥዕና መፍትሕ ግዜታ ኣካላዊ ጥዕና
ندهب ግን ኣካላዊ ጥዕና ጥራይ እኹል ከም ዘይኮነ ካብዞም ተመላላእቲ ጎድንታት ከዓ ተመላላእቲ ምዃኖም ሓደ ተጎዲሉ ኩሉ ከም ዝጎድል ኣርባዕተ ናይ ጥዑይ ኣነባብራ ዝሕግዙና ተማሂርና ንሕማም ሽኮርያ ንሕማም ልቢ መንሽሮ ስርዓተ ምትንፋስ እዚኦም ናይ ዋና ሕማማት ነዚኦም ንምክልኻል ዝጠቕሙና ኣብኡ ረጊፅና ከዓ ካብ ሓሚምካ ሕክምናሲ ተኻናኺንካ ኢና ንዘልና ተኻናኺልካ ኣይኮንና ተኻናኺንካ ጥዕና እዚኦም ዳርጋ ክንከናኸኖም ኢና ንኽእል ጥዕናና ከም ትሑዝ ስለንወስዶ ከም ዝኽበሃል ዝወዓለ for granted ስለንወስዶ ኢንቨስትመንት ከም ዘይንገብረሉ ሕጂ ግን በዝረኣናዮ ግን ክንገብረሉ ከም ዝግባእ ብኣተሓሳስባና ንስምዒትና ንባህርያትና ክንቆፃፀሮ ከም ንኽእል ብኡቢልና ከዓ ጥዕናና ከም ንሕሉ ጥዕናና ብብዙሕ ረቋሒታት ዝውሰን እኳ እንተኾነ ብወገንና ብዙሕ ክንገብሮ ንኽእል ስለ ዘሎ ደረስቲ ናይ ህይወትና ባዕልና መሃንድሳት ናይ ህይወትና ክንከውን ንሕና ኢና ኢሉ የغنيلي ኣብ ዝወዲ ኣለኹ እዚኣ ጃስት ነቲ ክንብሎ ዝወዓልና ያ ሳማራይዝ ትገብሮ እዚ ምንቅስቓስ ዕረፍቲ ፀሓይ ምውፃእ ቫይታሚን ዲ በሃል ነይሩ ብትኽናቱ ከለና ጥዑይ ምግቢ ምብላዕ ሹገር ዝሽኮር ምንካይ ሽኮራዊ ምግቢ ምስ ማሕበራዊ ንጥፈታትና እዚ ኩሉ እዚ ጥዑይ ኣካላትን ኣእምሮን ከም ዝፈጥረልና የغنيلي ጽኒልኩም ሰማዕኹምኒ ካብ ዝሓሰብኩ ምናልባት እዚ ናተይ ፊልድ ስለ ዝኾነ ቁርባቡ ብዙሕ ግዜ ዝወስድ ኣይተሓዙለይ ናይ ብሓቂ የغنيلي thank you ናብ ሕቶታት ብፍኒት ሓቦይ መበገፊ መፍታሕን ባይታ መቃለፍ ግዴኻዩ ህዝቢ ታረኻዩ መድረኽ ናትካዩ ተዓውዲ በኣኻዩ